ሃሌሉያ የሱስ ጎይታ ኢኻ። ሃሌሉያ የሱስ ጎይታ ኢኻ። ኣሜን ኣሜን። እግዚኣብሔር ንባርኸካ ኣለና። ሃሌሉያ ሃሌሉያ ሃሌሉያ። የሱስ ዓብዪ ኢኻ። ተመስገን እግዚኣብሔር። ሃሌሉያ ሃሌሉያ። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ኣብ ዘለናዮ ኮይንና እግዚኣብሔር ይመስገን። ኣምላኽና ሰናይ እዩ። እግዚኣብሔር ይመስገን። ምሕረቱ ከዓ ንዘለኣለም ይነብር። እግዚኣብሔር መድሓኒና እዩ። ሃሌሉያ። ንምክሓሉ ከውሕና ንሱ እዩ። እግዚኣብሔር ይመስገን። ከም ኣምላኽና ዝበለ የለን። ሃሌሉያ። ከም ንጉስና ዝበለ የለን። እግዚኣብሔር ይመስገን። ሃሌሉያ። ክብሪ ንዓኻ ይኹን እግዚኣብሔር። በዚ ዕለት እዚ ናባኻ ንቐርብ ኣለና እግዚኣብሔር ሆይ። ሃሌሉያ ሃሌሉያ። ኣብ እግሪ ዝፋንካ ናባኻ ኣቢልናዎ እግዚኣብሔር ኣምላኽ፣ ኣብ ማሕደራትካ ኣቢልናዎ ጎይታ የሱስ። ንስኻ ናይ ዘለኣለም ንጉስ ኢኻ እግዚኣብሔር። እግዚኣብሔር ኣብ ቅድሜኻ እግዚኣብሔር ኣምላኽ፣ ሃሌሉያ። ኣእዳውና ምስናይ ልብና ናባኻ ኣቢልናዎ እግዚኣብሔር ነልዕል ኣለና። ከማኻ ዝበለ የለን እሞ ጎይታና ንሰግደልካ ኣለና። ናይ ዘለኣለም ንጉስ ንስኻ በይንኻ ኢኻ እግዚኣብሔር። መድሓኒ ንስኻ በይንኻ ኢኻ ጎይታ። ብዘይካኻ ህይወት የለን ጎይታ የሱስ። ሃሌሉያ። እዚ ዕለት እዚ ስለ ዝሃብካና፣ እዚ ምድሓን እዚ ስለ ዝሃብካና ጎይታ የሱስ ንባርኸካ ኣለና። ሃሌሉያ። ከማኻ ዝበለ የለን ንጉስና። ሃሌሉያ። ልዕል በል። ሃሌሉያ ሃሌሉያ ሃሌሉያ። ንጽሊ ኣለና እግዚኣብሔር። ኣሕዋተይ፣ በዚ ዝቐነየና ኩሉ ናይ ጾምን ናይ ጸሎትን ግዜ ናብ ቅድሚ ኣምላኽ ንቐርበሉ ዘለና ግዜ እግዚኣብሔር ይመስገን። እግዚኣብሔር ንጸሎትና ዝሰምዕ ኣምላኽ እዩ። ኣምላኽና ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እዩ። ሃሌሉያ። ኣምላኽና ዝርኢ፣ ዝሰምዕ፣ ዝዛረብ ኣምላኽ ኢና እነምልኽ። ንጸሎትና ሸለል ዘይብል ኣምላኽ። ሃሌሉያ። ነቲ እንግዕሮ፣ ነቲ ኣብ ቅድሚኡ፣ ሃሌሉያ፣ እንቐርቦ ዘበለ ኩሉ ዝሰምዕ ኣምላኽ፣ ዝሰምዕ ኣምላኽ፣ ዝሰምዕ ኣምላኽ፣ ዝሰምዕ ኣምላኽ፣ ዝሰምዕ ኣምላኽ ኢና እነምልኽ። እግዚኣብሔር፣ ሃሌሉያ፣ ትበጽሓና ስለ ዘለኻ ተመስገን። ሃሌሉያ። ንምድርና ትበጽሕ ስለ ዘለኻ ነመስግነካ ኣለና እግዚኣብሔር። ብየሱስ ክርስቶስ ስም ንጸሎትና ኩሉ እግዚኣብሔር ኣምላኽ ኣብ ጭልፋኻ፣ ንንብዓትና ኩሉ እግዚኣብሔር ስለ ዝኣከብካዮ እግዚኣብሔር ኣምላኽ፣ እግዚኣብሔር ንስኻ መልሲ ሕቶና ስለ ዝኾንካ ነመስግነካ ኣለና። ሃሌሉያ። ኣሜን። ሃሌሉያ። ምዝንቁልቁል ኣዒንትኻ፣ ምዝደናለያ ዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታየ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። የሕዋተይ፣ መልሲ ናይ ሕቶና ዝኾነ እግዚኣብሔር እዩ። ሃሌሉያ። መልሲ ናይ ሕቶና ዝኾነ ንሱ እዩ። እግዚኣብሔር ይመስገን። ሓቲትካዮ ዘይጠልም እግዚኣብሔር። ኦሆ፣ ጥርዓንካ ዘበለ ኣቕሪብካ ዕሽሽ ዘይብል። ሃሌሉያ። ንምድርና ብሽም የሱስ ክርስቶስ ጎይታ። ኦሆ፣ ኢድካ ትዝርግሕ ንስኻ ኢኻ እግዚኣብሔር። ኦ፣ ደጊምና ናባኻ ነማዕቁብ ኣለና። ምድርና፣ ህዝብና ኩሉ እግዚኣብሔር ንዓኻ ንህበካ ኣለና እግዚኣብሔር ሆይ ብሽም የሱስ ክርስቶስ። እዚ ዕድል እዚ ሂብካና ኦ እግዚኣብሔር ኣምላኽ፣ ሃሌሉያ። ኦ እግዚኣብሔር ንልምን ኣለና ኣብ ቅድሜኻ፣ ምሕረትካ ኣብ ምድርና ኣብ ህዝብና ይኹን እግዚኣብሔር ሆይ። ኣሜን፣ ኣሜን፣ ኣሜን። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታየ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ጎይታየ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምኽሪ ናይቶም መላገጽቲ፣ ሓሳባት ናይቶም ዓለውቲ፣ ኣየንበርክዎን ኣብ ልበይ፣ ኣየውጻእክዎን ብኸናፍረይ። ግና ኸይጽበ ንዓኻ፣ ፍቕሪ እዩ ኣባይ ዕላማኻ። ግና ኸይጽበ ንዓኻ፣ ፍቕሪ እዩ ኣባይ ዕላማኻ። ዘፍቅረና እግዚኣብሔር፣ ሃሌሉያ። ኣባና ዕላምኡ ፍቕሪ ዝኾነ እግዚኣብሔር፣ ኣባና፣ ሃሌሉያ፣ ሰናይ ዝኾነ ዕላምኡ እግዚኣብሔር፣ ክብሪ ንዕኡ ይኹን፣ ሃሌሉያ። ኣምልኾ ንዕኡ ይኹን፣ ሃሌሉያ። ምስጋና ንዕኡ ይኹን፣ ሃሌሉያ። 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 ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትዕገሶ ንጥርዓነይ፣ ኣይትዕገሶ ንንብዓተይ። ጎይታየ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታየ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምኽሪ ናይቶም መላገጽቲ፣ ሓሳባት ናይቶም ዓለውቲ፣ ኣየንበርክዎን ኣብ ልበይ፣ ኣየውጻእክዎን ብኸናፍረይ። ግና ኸይጽበ ንዓኻ፣ ፍቕሪ እዩ ኣባይ ዕላማኻ። ግና ኸይጽበ ንዓኻ፣ ፍቕሪ እዩ የሱስ ዕላማኻ። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታየ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ስቕ በል ዝብሉ በዚሖሙኒ፣ ስምካ ምጽዋዕ ዝቐልኡኒ፣ ኣነ ኣነ ግና ምሕረት እደሊ። ዓይነይ ተኸፊቱ ኩሉ ኣለሊ፣ ስምካ ምጽዋዕ ኣይዓርፍን፣ ዕላማይ እሞ ኣየቋርጽን። ስምካ ምጽዋዕ ኣይዓርፍን፣ ዕላማይ እሞ ኣየቋርጽን። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ከይተማሃርክዎ ቋንቋ ብንብዓት ቀለም ጽሒፈልካ፣ ከም ሰብ መጠን ተወዲኡኒ፣ ዝገብሮ እኳ ተጠፋኒ። ንዘይህልዊ ህልዊ ትገብር ካይሞ እግዚኣብሔር፣ ንዘይህልው ህልዊ ትገብር እንቶይኻ እግዚኣብሔር። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምሁር እዩ ሊቅ ዝተባህለ፣ ንምንባብ ፍጹም ዝተኻእለ፣ ኣነን ንስኻን ብንፈልጦ፣ ክታም ንብዓት ዝተሓትመ፣ ንኹሉ እዋን መዝሙረይ ካባኻ፣ መዝሙረይ ካባኻ። ምሁር እዩ ሊቅ ዝተባህለ፣ ንምንባብ ፍጹም ዘይተኻእለ፣ ኣነን ንስኻን ብንፈልጦ፣ ኣኪብካዮ ኣብ ጅቡኻ፣ ኩሉ እዋን መዝሙረይ ካባኻ። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምስ ዘንቆልቁላ ኣዒንትኻ፣ ምስ ዝደና ለያዛንካ፣ ኣይትጽመሞ ንጥርዓነይ፣ ኣይትዕገሶ ንንብዓተይ። ጎይታ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ዝኽሪ ናይቶም መላገጽቲ፣ ሓሳባት ናይቶም ዓለውቲ ኣየንበርክዎን ኣብ ልበይ፣ ኣየውጻእክዎን ብኸናፍረይ። ግና ክጽበ ንዓኻ፣ ፍቕሪ እዩ ኣባይ ዕላማኻ። ግና ከይጽበ ንዓኻ፣ ፍቕሪ እዩ ኣባይ ዕላማኻ። ምስ ዘንቆልቁላ ኣዒንትኻ፣ ምስ ዝደናለይ ኣእዛንካ፣ ኣይትጥሙ ንቑጽ ትጽገሶን ንንብዓተይ። ጎይታይ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምስ ዘንቆልቁላ ኣዒንትኻ፣ ምስ ዝደናለይ ኣእዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታይ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ስቕ በል ዝብሉ በዚሖሙኒ፣ ስምካ ምጽዋዕ ዝቐልኡኒ። ኣነ ግና ምሕረት እደሊ፣ ዓይነይ ተኸፊቱ ኩሉ ቀለሊ። ስምካ ምጽዋዕ ኣይዓርፍን፣ ዕላማይ እሞ ኣየቋርጽን። ስምካ ምጽዋዕ ኣይዓርፍን፣ ዕላማይ እሞ ኣየቋርጽን። ምስ ዝደናለይ ኣእዛንካ፣ ምስ ዘንቆልቁላ ኣዒንትኻ፣ ምስ ዝደናለይ ኣእዛንካ፣ ኣይትጽመሞን ንጥርዓነይ፣ ኣይትዕገሶን ንንብዓተይ። ጎይታይ ኣብ ምዱብ ግዜኻ፣ የሱስ መልሲ ናይ ሕቶይ ኢኻ። ምስጋና፣ ምስጋና ንየሱስ፣ ምስጋና ይግብኣካ እዩ ኣምላኽና። ዝኾንካ መድሕንና፣ ምስጋና፣ ሃሌሉያ፣ ምስጋና ንየሱስ፣ ምስጋና ይግብኣካ እዩ ኣምላኽና። ዝኾንካ መድሕንና፣ ናይ ዓለም መከራ ሽግር ምስ ፈተና፣ ብሓይሊ ጎይታ የሱስ ስዒርናዮ ኢና። ሓዘንና ብመዝሙር፣ ጓሂና ብደስታ ከም ዝቕየሩ ነጊሩና ጎይታ። ምስጋና፣ ምስጋና፣ ሃሌሉያ። ንየሱስ ምስጋና ይግብኣካ እዩ ኣምላኽና። ዝኾንካ መድሕንና። ሃሌሉያ ምስጋና ንኢየሱስ ምስጋና ይግብኣካዩ ኣምላኽና ዝኾንካ መድሕንና። ናይ ዓለም መከራ ሽግር ምስ ፈተና ብሓይሊ ጎይታ ኢየሱስ ስዒርናዮ። ሓዘንና ብመዝሙር ጓሂና ብደስታ ከም ዝቕየሩ ነጊሩና ጎይታ። ምስጋና ምስጋና ሃሌሉያ ንኢየሱስ ምስጋና ይግብኣካዩ ኣምላኽና ዝኾንካ መድሕንና። ናይ ዓለም መከራ ሽግር ምስ ፈተና ብሓይሊ ጎይታ ኢየሱስ ስዒርናዮ ኢና። ሓዘንና ብመዝሙር ሓጎስና ብዜማ ከም ዝቕየሩ ነጊሩና ጎይታ። ምስጋና ምስጋና ሃሌሉያ ምስጋና ንኢየሱስ ምስጋና ይግብኣካዩ ኣምላኽና ዝኾንካ መድሕንና። ሃሌሉያ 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 ክብሪ ንስምካ። ሃሌሉያ ሃሌሉያ በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንግዝኣካ። በይንኻ ኢኻ ጎይታ ንሰግደልካ ኣሎና። በይንኻ ኢኻ ሓያል ንፈርሃካ። ሃሌሉያ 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 ክብሪ ንስምካ። ሃሌሉያ ሃሌሉያ። ምስጋና ሃሌሉያ ምስጋና ኢየሱስ ምስጋና ይግብኣካዩ ኣምላኽና ዝኾንካ መድሕንና። ምስጋና ሃሌሉያ ምስጋና ኢየሱስ ምስጋና ይግብኣካዩ ኣምላኽና ዝኾንካ ናይ ዓለም መከራ ሽግር ምስ ፈተና ብሓይሊ ጎይታ ኢየሱስ ስዒርናዮ ኢና። ሓዘንና ብመዝሙር ጓሂና ብደስታ ከም ዝቕየሩ ነጊርና ጎይታ። ምስጋና ምስጋና ሃሌሉያ ምስጋና ዝግብኣካ እዩ ኣምላኽና። ዝኾንካ መድሕንና። ሃሌሉያ፣ ሃሌሉያ፣ ንጉስና። ሃሌሉያ፣ ሃሌሉያ፣ ሃሌሉያ። ናይ ዓለም መከራ ችግር ምስ ፈተና፣ ብሓይሊ ጎይታ ኢየሱስ ስዒርናዮ ኢና። ሓጎስና ብመዝሙር፣ ሓጎስ ሓዘንና ብደስታ ከም ዝቕየሩ ነጊሩና ጎይታ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ይመስገን። ሃሌሉያ። ንሱ ናይ ዘለኣለም ህይወት ዘዳለወልና። ሃሌሉያ። ኣብዚ ምድሪ እዚ እንነብሮ ዘለና ዝተፈላለየ ነገር፣ ዝሓልፍ ነገር፣ እቲ ዘይሓልፍ ዘይረክስ ኣብ ሰማያት ዝተኣርነበልና ሰባት ኢና ኣሕዋተይ። ሃሌሉያ። ብጎይታ ደስ ክብለና ይግብኦ እዩ። ንሱ ዘዳለወልና ከም ናይ ሰብ ኣይኮነን። ሰባት ሓሳቦም ክቕይሩ ይኽእሉ እዮም። ኣምላኽና ግን ሃሌሉያ ንዘለኣለም ጽኑዕ እዩ። ሃሌሉያ ኣብ ኪዳኑ ዝነብር ኣምላኽ። ሃሌሉያ፣ ሃሌሉያ። ንባርኸካ ኣለና ጎይታ የሱስ። ተመስገን እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን መንፈስ ቅዱስ፣ ተመስገን መንፈስ ቅዱስ። ሃሌሉያ፣ ንባርኸካ ኣለና ናይ እስራኤል ቅዱስ እግዚኣብሔር። ሃሌሉያ፣ ኣምላኽና ስለ ዝኾንካ፣ መድሓኒና ስለ ዝኾንካ፣ ንጉስና ስለ ዝኾንካ ተመስገን። ናትካ ህዝብኻ፣ ሞጓሰኻ፣ ጥሪትካ ስለ ዝኾንና እግዚኣብሔር ተመስገን። ካባኻ ስለ ዝኾነልና እግዚኣብሔር ስብሓት ንስምካ ይኹን። እግዚኣብሔር ነምልኸካ ኣለና። ሃሌሉያ። ሃሌሉያ፣ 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 ሃሌሉያ። ናባኻ ወእግዚኣብሔር ጠሪዕናስ ወእግዚኣብሔር ከንቱ ኣይንኸውንን። ወእግዚኣብሔር ናባኻ ቀሪብናስ ወእግዚኣብሔር ጥራይ ኢድና ኣይንምለስን። እግዚኣብሔር ሃሌሉያ። ንመን ምስ ሓፈርካ ክንሓፍር? ኣይትሕፍርን ኢኻ ጎይታ ኢየሱስ፣ ኣይትሕፍርን፣ ኣይትሕፍርን። ኣይትሕፍርን ኢኻ ኢየሱስ፣ ኣይትሕፍርን፣ ኣይትሕፍርን። ናብኡ መጺኡ ዝደነነ የለን። ሃሌሉያ። ደኒኑ ዝመጸ እኳ ቀኒዑ ይኸይድ። ሃሌሉያ። ናብ ጎይታ ዝመጸ ሃሌሉያ። ንሱ ሰላምና እዩ። እግዚኣብሔር ይመስገን። ንሱ መልሲ ሕቶና እዩ። እግዚኣብሔር ይመስገን። ሃሌሉያ። ክብሪ ንስሙ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር። ንዓኻ ኣሕሊፍና ንህበካ ኣለና መንፈስ ቅዱስ። ንዓኻ ኣሕሊፍና ንህበካ ኣለና ኩሉ ነገራትና እግዚኣብሔር ሆይ። ብቓልካ ሓሊፍካ ትዛረብ ንስኻ ኢኻ፣ ብቓልካ ሓሊፍካ ተጸናንዕ ንስኻ ኢኻ፣ ትፍውስ ንስኻ ኢኻ እግዚኣብሔር። ሃሌሉያ። ትበጽሕ ንስኻ ኢኻ ጎይታ። ለኣኸልና ኢየሱስ ቃል ሓቂ፣ ቃልካ ወእግዚኣብሔር ኣብ ውሽጢ ልብና ክኣቱ ክልውጠና ወእግዚኣብሔር ብየሱስ ክርስቶስ ስም ወእግዚኣብሔር ኣብዚ ዘመን እዚ ቄናንን ጠዋይን ወለዶ ዝበዝሓሉ ወእግዚኣብሔር ኣምላኽ ጸልማት ዘንጃብበሉ ዘሎ እዋን ብየሱስ ክርስቶስ ስም ወእግዚኣብሔር ሃረርታ ልብና ናባኻ ክኸውን፣ ድላይና ኩሉ ወእግዚኣብሔር ካብ ውሽጢ ናባኻ ክኸውን ጎይታ የሱስ ንጽሊ ኣለና። ሃሌሉያ፣ ሃሌሉያ። ዘየሎ የሱስ ኣሎ። ዘየለ የሱስ ኣሎ። ኩሉ እንተ ዘየሎ እንተ ዘየለ ኢየሱስ ኣሎ። ናይ ህይወተይ ኣመሓዳሪ ኢየሱስ፣ ናይ ስጉምተይ ተቖጻጻሪ ኢየሱስ፣ ኩሉ እንተ ዘየለ ኢየሱስ ኣሎ። ኩሉ እንተ ዘየለ ኢየሱስ ኣሎ። ኣሕዋተይ፣ ኩሉ እንሪኦ ዘለና ተጠቕሊሉ ዝሓልፍ እዩ። ዓለም ምስ ምልኣታ ክትሓልፍ እያ፣ እቲ ዘሎ ኩሉ ኢሉ እግዚኣብሔር ይመስገን። እቲ ንዘለኣለም ዝነብር ግና ምስኡ እዩ ዝኸይድ፣ እግዚኣብሔር ይመስገን። ንሕና ግና፣ ሃሌሉያ፣ ኣብ ሰማይ ናይ ዘለኣለም ቤት ኣላትና ኣሕዋተይ፣ ሃሌሉያ። ኣብ ሰማያት ተራእያ ዘይትፈልጥ፣ ብኢድ ዘይተሰርሐት፣ ኣብ እዝኒ ሰብ ዘይተሰምዐ፣ ብዒንቲ ዘይተራእየ፣ እግዚኣብሔር ነቶም ዘፍቅሮም ኣዳለወሎም ይብል ቃል እግዚኣብሔር። ዝተዳለወ ነገር ኣለና ኣሕዋተይ። ስለዚ በዚ ነገር እዚ ደስ ክብለና ይግብኦ እዩ። ሃሌሉያ። ብንሓልፎ ጎደናታት ብዘየገድስ፣ ሃሌሉያ። ሃሌሉያ። ተመስገን እግዚኣብሔር፣ ናትካ ምዃንና ሕጉሰና ኣሎ ኣቦ። ስምካ ይባረኽ እግዚኣብሔር፣ ስምካ ይወደስ እግዚኣብሔር። ጎይታ የሱስ፣ ሃሌሉያ፣ ነመስግነካ ኣለና። ኣብዚ ሰዓት እዚ እግዚኣብሔር ምሳና ስለ ዘለኻ ተመስገን። እግዚኣብሔር ሆይ፣ ሃሌሉያ፣ ናብቲ ዝቕጽል ድማ ክንከይድ እግዚኣብሔር ቃልካ ልኢኽካ ከተሕውየና፣ ቃልካ ልኢኽካ ክትፍውሰና፣ ቃልካ ልኢኽካ ከተጸናንዓና ብሽም የሱስ ክርስቶስ ይጽሊ ኣለኹ። እግዚኣብሔር ኣምላኸይ፣ በታ ዘይንዕንቀፈላ መገዲ ክትወስደና ብሽም የሱስ ክርስቶስ እጽሊ ኣለኹ። ብሽም የሱስ ክርስቶስ። እተን ኣዕዋፍ ዘበላ ነቲ ዝተዘርአ ከይወስድኦ እግዚኣብሔር፣ ኣብ ልሙዕ ቦታ ክወድቕ ብየሱስ ክርስቶስ ምጽሊ ኣለኹ። ልበይን ልቢ ኣሕዋተይን ዝተኸፍተ ክኸውን፣ ልበይን ልቢ ኣሕዋተይን ዝተኸፍተ ክኸውን ብሽም የሱስ ክርስቶስ እጽሊ ኣለኹ። እዚ ቃል ሓቂ እዚ እግዚኣብሔር ዘናግፍ ቃል፣ ዘጸናንዕ ቃል እግዚኣብሔር፣ ዝሰርሕ ቃል እሞ እግዚኣብሔር። ኦ እግዚኣብሔር፣ ንሕና ህዝብኻ ኦ እግዚኣብሔር ከምቲ ዝድለ ኮይንና ክንቅበሎ ኦ እግዚኣብሔር ኣምላኽ ይጽሊ ኣለኹ። ንባርያኻ ሓይሊ ክትህቦ ይጽሊ ኣለኹ፣ ጸጋ ክትህቦ ይጽሊ ኣለኹ። ብየሱስ ክርስቶስ ስም መንፈስካ ብሓይሊ ኦ እግዚኣብሔር ኣምላኽ ኣብ ማእኸልና ይመላለስ። ኦ እግዚኣብሔር ንስኻ ኣብ ማእኸልና ስለ ዘለኻ ተመስገን። ንስኻ ምሳና ስለ ዝኾንካ ተመስገን ጎይታ የሱስ። ጎይታ ክብሪ ነመስግነካ ኣለና። ስለ ኩሉ ነገር ተባረኽ ብሽም የሱስ። ኣሜን። ኩሉ ክብሪ ንእግዚኣብሔር ይኹን። ኩልኹም ቅዱሳን ከመይ ቀኒኹም? ደሓን ዶ ቀኒኹም? ብመስመር ትከታተሉ ዘለኹም ኩልኻትኩም ኣብ ዘዘለኹሞ እግዚኣብሔር ኣብዚሑን ኣዕዚዙን ብሩኽ የብልኩም። መዓልትኹም ብሩኽ ይኹን። እግዚኣብሔር እዚ ሰሙን እዚ ግሩም ዝኾነ ግዜ ሂቡና ኣሎ። ገጽ እግዚኣብሔር ንደልየሉ። ስለ ርእስና፣ ስለ ቤተሰብና፣ ስለ ፈተውትና፣ ከምኡውን ስለታ ካብኣ ዝወጻእናያ ምድሪ፣ ስለ ህዝብና፣ ስለ ሃገርና፣ ብኹሉ ሸነኽ እግዚኣብሔር ክረድኣና፣ ካብኡ ሓሊፉ እውን ኣብቲ ዘዘለናዮ ኣብ ስደት ዘለናዮ፣ ገሌና ኣብ ምዕራባዊ ዓለም ኣለና፣ ገሌና ኣብ ኣፍሪቃ፣ ገሌና ኣብ ዝተፈላለየ ቦታ ኣለና። እቲ ንነብረሉ ቦታ እውን ክባረኽ፣ ሓለዋ እግዚኣብሔር እውን ኣብኡ ክግለጽ፣ በረኸት እግዚኣብሔር ክግለጽ፣ ብርሃን ወንጌል ጎይታናን መድሓኒናን የሱስ ክርስቶስ ከኣ ኣብ ኩሉ ከም ዝደጉሕ ብርሃን ኮይኑ ክግለጽ ኢና ንጽሊ ዘለና። እግዚኣብሔር ይመስገን። ሎሚ ሳልሳይ መዓልቲ ናይ ጾምን ናይ ጸሎትን ግዜ እዩ። ሎም መዓልቲ ምእንቲ መራሕቲ ሃገር እንጽልየሉ መዓልቲ እዩ። ከምቲ ቃል ኣምላኽ ኣዚዙና ዘሎ ምእንቲ መራሕትና ከይባተኽና ክንጽሊ፣ ሃዲእና ብሰላም ምእንቲ ክንነብር፣ እቲ ወንጌል ከዓ ምእንቲ ክዝርጋሕ፣ እቶም ኣብ ስልጣን ዝተቐመጡ ገዛእቲ ድማ፣ ካብቲ ኣምላኽ ዝሃቦም ገደብ ከይወፁ፣ ካብ ቅዱስ ስርዓት፣ ካብ ሰናይ ዝኾነ ነገር ከይወፁ፣ ኣንጻር ኣምላኽን ኣንጻር ወንጌልን ኣንጻር ህዝቦምን ምእንቲ ከይከዱ እግዚኣብሔር ልቦና ክህቦም፣ እግዚኣብሔር ምስትውዓል ክህቦም፣ ከምቲ ኣምላኽ ዝኣመሞ ኣገልገልቲ ህዝቦም ኮይኖም ክርከቡ፣ ህዝቦም ዝሕልዉ፣ ነቲ ዘገልግልዎ ህዝቢ ዝሕልዉ፣ ከምቲ ፍቓድ ኣምላኽ ኮይኖም ዝመላለሱ፣ ፍትሕን ቅንዕናን ዘለዎም፣ ሓልዮት ህዝቦም ዘለዎም ክኾኑ ኩሉ ግዜ ክንጽሊ ቃል ኣምላኽ ስለ ዝእዝዘና ኩሉ መዓልቲ ክንጽሊ ይግባአና እዩ። ሎሚ ኸዓ ብፍላይ ፈሊና እዛ መዓልቲ እዚኣ ስሊኦም ኢና ንጽሊ ዘሎና። ስለቶም ዘለዉ እናጸለና ኩሉ ግዜ ሰብ ንዘላለም ኣይነብርን እዩ። ጀነሬሽናል እዩ ሎም ኣለና፣ ጽባሕ የለናን። ነቲ ዝመጽእ ወለዶ ዝጥዕም ምእንቲ ክኸውን ከዓ እግዚኣብሔር ጥዑያት መራሕቲ ከልዕል፣ ጥዑያት ንኣምላኽ ዝፈርሁ፣ ከም ፍቓድ ኣምላኽ ዝመላለሱ፣ ፍርሃት ኣምላኽ ዘለዎም፣ ንህዝቢ ተጊሆም ዘገልግሉ፣ ንህዝቦም ዘፍቅሩ፣ ነቲ ዘገልግልዎ ህዝቢ ዝፈትውዎ፣ ዝድንግጹሉ ኣገልገልቲ እምበር ገፋዕቲ ከይኮኑ፣ ክንጽሊ ይግባእ እዩ ማለት እዩ። ኣብ ሓደ ኣብ ሃገርና ጥራይ ዘይኮነ ኣብ ዘዘለናዮ ዘለዉ ኩሎም መራሕቲ እቲ ስልጣን ካብ እግዚኣብሔር ስለ ዝኾነ ነቲ ዝሃቦም ሓላፍነት ምሕላው ህዝብን ምክንኻን ህዝብን ምክልኻል ህዝብን ብግቡእ ክገብርዎ ክኽእሉ፣ ኣንጻር እቲ ኣምላኽ ዝሃቦም ከይከዱ፣ ብፍላይ ኣምላኽ ዘይብሎም ከይኮኑ ንኣምላኽ ዝፈልጡ፣ ኣምላኽ ኣሎ ኢሎም ፍርሃት ልቦም ዝመልአ ህዝቦም ዘገልግሉ ቁኑዓት ክኾኑ፣ ከምኦም ዝኣመሰሉ ከዓ እግዚኣብሔር ኣብቲ ካልኣይ ወለዶ ከተስእ፣ እቲ ቀዳማይ ወለዶ ሓሊፉ እቲ ካልኣይ ወለዶ ክትካእ ከሎ ብትኽክል ንዕኡ ነቲ ወለዶ ዝመርሕዎ እግዚኣብሔር ከም ነህምያ፣ ከም ዳዊት፣ ከም ሙሴ ዝበሉ ምእንቲ ህዝቦም፣ ህይወቶም ዘሕልፉ ዓይነት መራሕቲ ከተስእ እግዚኣብሔር፣ ክንጽሊ ኢና። ኣብ ምምራሕ ዘለዉ፣ እንተስ ብፍላጥ እንተስ ብዘይፍላጥ ዝገበርዎ ኩሉ ዓመፅ ከዓ እግዚኣብሔር ይቕረ ክብለሎም፣ ምሕረት ክገብረሎም፣ ልቦም ክረስርስ። ኩሉ ግዜ ምሕረቱ ይውዳእን እዩ። እግዚኣብሔር ዘላለማዊ ምሕረት እዩ ዘለዎ። ነቲ ኣብ ዓሚቕ ዓዘቕቲ ሓጢኣት ዝኣተወ እኳ ካብኡ ከውፅእ ዝኽእል ፍቕሪ፣ ካብኡ ከውፅእ ዝኽእል ምሕረት ኣለዎ። ሃዋርያ ጳውሎስ ኣብ ከመይ ዝመሰለ ግፍዕን ኣብ ከመይ ዝመሰለ ሓጢኣትን፣ ከም ዝነበረ፣ ይነግረና እዩ። ብዘይፍላጥ ካብ ዓቕሙ ንላዕሊ ዝኾነ፣ ካብ መጠን ንላዕሊ ዝኾነ ንእግዚኣብሔር ኣምላኽ ኣንጻሩ፣ ከም ዝኸደ ንርኢ ኢና። እግዚኣብሔር ግን ካልኣይ ዕድል ሂቡ ኣተሲእዎ፣ መራሕን ኣገልጋልን ናይ ጽድቂ፣ ገይርዎ እዩ እሞ እግዚኣብሔር ካልኣይ ዕድል ስለ ዝህብ ንመራሕቲ እውን እንተኾነ ካልኣይ ዕድል ክህቦም፣ ምሕረት ክገብረሎም፣ ንእግዚኣብሔር ክፈልጥዎ፣ ንእግዚኣብሔር ዘይምፍላጥ እቲ ዝኸፍአ ፍርዲ እዩ። እቲ ዝኸፍአ ንሰብ፣ ዝኸፍአ ዕጫ በፂሕዎ ክበሃል ከሎ ዝተፈላለየ መከራን ዝተፈላለየ መግደራን ክንጽብጽብ ንኽእል ኢና። ንኣምላኽ ዘይምፍላጥ ግን እቲ ኣዝዩ ክፉእ ዘስካሕክሕ፣ መግደራ እዩ ማለት እዩ። ስለዚ ንኣምላኽ ከይፈለጡ ብንስሓ ከይተመልሱ ነቲ ንሱ ዘዳለዎ መገዲ ምድሓን ከይረኸቡ ነቲ ምእንትኦም ጋር ነፍሲ ኮይኑ ህይወቱ ዘሕለፈ፣ ከድሕኖም ኣብ መስቀል ተሰቒሉ ዝሞተ የሱስ ክርስቶስ ከይተቐበልዎ ናብቲ ተዳልዩ ንሰይጣንን ንሰዓብቱን ተዳልዩ ዘሎ ዘይተኣደነ ክትጽብጽቦን ክትቆጽሮን ዘይትኽእል መከራ፣ ሓዊ፣ እሳት፣ ነበልባል ኣብኡ ከይፍረዱ ካብኡ ክወፁ ንኹሎም ክንጽሊ ይግብኣና እዩ። እግዚኣብሔር ይሰምዕ እዩ። እግዚኣብሔር ከም ፈቓዱ ይገብር እዩ። በቲ ልዑላዊ ስልጣኑን በቲ ልዑላዊ ፈቓዱን ከዓ ዝደለዮ ዝገብር ኣምላኽ ስለ ዝኾነ፣ ዝኾነ እንተኾነ ንሕና ንኡ ንሰግድ፣ ንኡ ነምልኽ። ብዝኾነ ይኹን ነገር ናብዝን ናብትን ኣይንብልን ኢና። እግዚኣብሔር ኣምላኽ እዩ ምስ በልና ኣዒንትና ኩሉ ግዜ ንኣምላኽ ምስ ረኣያ ንየማን ወይ ንጸጋም ኣይብላን እየን። ተስፋና ንሱ እዩ። ናይ መወዳእታ ዕጫና ንሱ እዩ። ኣብዛ ምድሪ ክንነብር ከለና ምስኡ ኢና። እንተ ሞትና እዛ ምድሪ ሓዲግናያ እንተኸድና ከዓ ንዘለኣለም ምስኡ ክንነብር ኢና። ስለዚ ብዝኸውን ኩነታት፣ ብዝኸይድ፣ ብዝመጽእ ዘበለ ኩሉ፣ ናብዝን ናብትን ኣይንብልን ኢና። ንጽሊ፣ ንልምን፣ ዝኾነ እንተኾነ ግን እግዚኣብሔር ኣምላኽ እዩ፣ እግዚኣብሔር ጻድቕ እዩ እናበልና ንእግዚኣብሔር እናምለኽና እናኽበርና ኢና ንኸይድ። ክብሪ ንእግዚኣብሔር ይኹን። ክንጽሊ ኢና እሞ፣ ድሕሪ እዚ ጸሎት እዚ ድማ፣ ገለ ካብቲ ብተኸታታሊ ንመሃሮ ዘሎና ትምህርቲ ክፍሊ ግብሪ ሃዋርያት ካብኡ ኣብቲ በጺሕናዮ ዘለና ምዕራፍ 16 ካብ ጥቕሲ 11 ጀሚሩ ዘሎ ኣንቢብና፣ ክንሪኦ ኢና። ቅድም ግና ክንጽሊ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ንስኻ ልዕሊ ኩሉ ኢኻ፣ ኣምላኽ ኢኻ። እግዚኣብሔር ዝመስለካ የብልካን። ወእግዚኣብሔር ዕቤትካ ደረት የብሉን። ብኣእምሮ ሰብ ኣይትብጻሕን ኢኻ፣ ብፍልጠት ሰብ ወእግዚኣብሔር ኣይትግለጽን ኢኻ። ንስኻ ኣዚኻ፣ ኣዚኻ ዓቢ ኢኻ፣ ፍሉይ ኢኻ። እግዚኣብሔር ኣምላኽና ብሓይልን ብኽእለትን ብስልጣን ማእለያ የብልካን። ብኡ ኣንጻር ከኣ ብምሕረት ብጸጋ ከኣ ማእለያ የብልካን። ብርሕራሐ ማእለያ የብልካን። ብጽድቅን ብፍትሕን ብፍቕርን ብኹሉ ምሉእ ኢኻ። ንኣኻ ዝመስል የለን እሞ እግዚኣብሔር ኣምላኽና፣ በዛ ምሸት እዚኣ ድማ ጎይታ ንኣኻ ነኽብረካ ነመስግነካ ኣሎና፣ ገጽካ ንደሊ ኣሎና። ኣምላኽና ኣብ ቅድሜኻ ንቐርብ ኣሎና። ብዘይካኻ ኣምላኽ የለን። ብዘይካኻ ክረድእ ዝኽእል ሓይሊ ዘለዎ የለን እሞ እግዚኣብሔር ኣሚንና ከም ዘለኻ ኣሚንና ነቶም ዝልምኑኻ ኸኣ ከም ትሰምዖም ዓስብኻ ከም እትህቦም ፈሊጥና ኣብ ቅዱስ ቃልካ ተወኪልና ናባኻ ንመጽእ ኣለና እሞ እግዚኣብሔር ኣምላኽና ዘገርም ነገር ክትገብር፣ ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ሰብ ዘይተሓስበ ትገብር ኣምላኽ ኢኻ እሞ ወእግዚኣብሔር ኣምላኽና ኢድና ኣብ ኣፍና ክሳዕ እንገብር ከተገርመና፣ ወእግዚኣብሔር ብስራሕካ ክንግረም፣ ብግብርታትካ ክንግረም፣ ብሰናይ ስራሕካ ክንግረም እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ስለ መራሕቲ ሃገር ኣብ ቅድሜኻ ንቐርብ ኣሎና። እግዚኣብሔር ከምቲ ንስኻ ብቓልካ ዝኣዘዝካዮ ምእንቲ መራሕቲ ምጽላይ ኣብ ቅድሚ ኣምላኽ ቅቡል እዩ ተባሂሉ ተጻሒፉ ከም ዘሎ ምእንቲ መራሕትና ከምቲ ዝበልካና ንጽሊ ኣሎና። ልቦና ክህቦም፣ ምስትውዓል ክህቦም፣ ኣዒንቲ ልቦም ክኽፈት እግዚኣብሔር ብስም ኢየሱስ ክርስቶስ ብምሕረትካ ክትጥምቶም ንጽሊ ኣሎና። እግዚኣብሔር ኣእዳውካ ክትዝርግሕ እሞ ክትትንክፎም፣ ለውጢ ናይ ኣተሓሳስባ፣ ለውጢ ናይ ልቢ እግዚኣብሔር ክረኽቡ፣ ወእግዚኣብሔር ጎይታ ሰራዊት ካብቲ ዝገበርዎ መገዲ ኩሉ ጌጋ ክትመልሶም፣ ዝገበርዎ ግፍዕን ዝገበርዎ ኩሉ በደልን ከኣ ይቕረ ክትብለሎም፣ ከምቲ ንስኻ ዝበልካዮ ሰብሲ ድኹም እዩ ብተፈጥሩ። እግዚኣብሔር ጎይታ ሰራዊት ኣቦ ሙት እዩ ብሓጢኣት ኢልካ ኢኻ እሞ እግዚኣብሔር ወኣምላኽ መራሕቲ እውን ሰብ እዮም እሞ ብስም ኢየሱስ ክርስቶስ ሕጂ ግና ንስኻ ገጽካ ክትመልስ እሞ ክትሪኦም ናይ ምሕረት ግዜ ክትገብረሎም ክምለሱስ እግዚኣብሔር ጎይታ ሰራዊት ንልቦናኦም ከተንቅሕ ብስም ኢየሱስ እጽሊ ኣለኹ። ምሕረት ኢኻ ትፈቱ፣ ፍርዲ ኣይኮነን። እግዚኣብሔር ቅድሚ ፍርድኻስ ምሕረትካ ኢኻ ትሰድድ፣ ቅድሚ ፍርድኻስ ፍቕርኻ ኢኻ ትሰድድ። ምሕረትካ ዓብዪ እሞ እግዚኣብሔር ጎይታ ሰራዊት ምሕረትካ ክቕድም፣ ፍርድኻ ዘስካሕክሕ እሞ እግዚኣብሔር ጎይታ ሰራዊት ኣብ ፍርድኻስ ኣይውደቑ። ኣብቲ ዘስካሕክሕ ፍርድኻ ኣይውደቑ። ምእንቲ ጸላእትኹም ጸልዩ፣ ምእንቲ እቶም ዘሳድድኹም ንእግዚኣብሔር ለምኑ፣ ምሕረቶም ለምኑ፣ ሰናዮም ድለዩ ተባሂሉ ተጻሒፉ ከም ዘሎ ምድሓኖም ንደሊ፣ ህይወቶም ከይትጠፍእ እግዚኣብሔር ጎይታ ሰራዊት ግደ ሰይጣንን ሲኦልን ከይኮኑ፣ ግደ ገሃነመ እሳት ከይኮኑ እግዚኣብሔር ምሕረት ካባኻ ክደልዩ፣ እታ መዓልቲ ከይኣኸለትሲ ናባኻ ክምለሱ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና ንስኻ እሙን ኢኻ። ኦ እግዚኣብሔር፣ ሕጂ ድማ ንጽሊ ኣሎና። ኣብ ሃገርና ኤርትራ ጥራይ ዘይኮነ ኣብ ኩሉ ዓለም ዘለዉ፣ ኣብ ዘለናዮ ምድሪ ዘለዉ ኩሎም ኣብ ስልጣን ተቐመጡ፣ ኣብቲ ንስኻ ዝሰራዕካዮን ዘቖምካዮን ዝፋን ስልጣን እተቐመጡ ዘበሉ ኩሎም መራሕቲ ንዝክር ኣሎና። ኣብ ማእከላይ ምብራቕ ዘሎ እግዚኣብሔር፣ ኣብ ሱዳን ዘሎ ብምኽንያት ምምራሕ መራሕቲ ዝኸውን ዘሎ ኩሉ ንሪኦን ንሰምዖን ኣሎና። ወእግዚኣብሔር ኣብ ምብራቕ ዝኸውን ዘሎ፣ ኣብ ምዕራብ ዝኸውን ዘሎ፣ ኣብ ኩሉ ሃገራት ዝኸውን ዘሎ እግዚኣብሔር፣ ወእግዚኣብሔር ንመራሕቲ ክትዝክሮም፣ ምስትውዓሎም ክትከፍት፣ ኣጎልቢብዎም ዘሎ ጸልማት ክትቅንጥጦ፣ ወእግዚኣብሔር ተሰቒልዎም ዘሎ ሰይጣን ካብኦም ክወርድ፣ ዝመርሖም ዘበለ ኩሉ ናይ ጸላኢ ሓይልታት ክወድቕ፣ እግዚኣብሔር ድንጋጽ ህዝቢ ውሽጦም ክኣቱ፣ ንህዝቦም ዘመሓድሩሉ ጥበብን ምስትውዓልን ክትቦም፣ ወእግዚኣብሔር ንህዝቦም ዝከላኸሉ ክኾኑ፣ ምእንቲ ህዝቦም ዝሓልፉ እምበር ንህዝቦም ዘህልቑ ከይኮኑ እግዚኣብሔር ምስትውዓሎም ክትከፍት ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ሰላም ካባኻ እዩ፣ ምድሓን ካባኻ እዩ፣ ለውጢ ካባኻ እዩ እሞ እግዚኣብሔር ንምድሪ ክትበጽሓ ንጽሊ ኣሎና። ከምቲ ኣብ ቃልካ ኣብ ዳዊት ተጻሒፉ ዘሎ፣ ንምድሪ ትበጽሓ ብበረኸትካ ኣዕልቕልቕ ተብላ ተባሂሉ ኣሎ እሞ፣ ወእግዚኣብሔር ንምድሪ ብጽሓያ፣ ነዛ ነቒዓ ዘላ ምድሪ ብጽሓያ፣ ንጭዳዳ ጸግን ብምሕረትካ እግዚኣብሔር ጠምታ፣ ሰላምካ ምለሰላ እግዚኣብሔር፣ ማዕበላታ ኩሉ ኣህድኣዮ። ወእግዚኣብሔር ንስኻ ንሰረገላታት ውግእ ትሰብሮም፣ ንቐስቲ ትሰብሮ፣ እግዚኣብሔር ንኹናት ከኣ መወዳእታ ትገብረሉ ኢኻ እሞ እግዚኣብሔር ኣምላኽና፣ እንሆ ኩናት ዘበለ፣ ምፍሳስ ደም ዘበለ ኩሉ ደው ይበል፣ መወዳእታ ግበረሉ። ዘመን ሰላምን ደሓንን ንምድሪ ኣምጽኣላ፣ ዘመን ወንጌል ንምድሪ ኣምጽኣላ። ቤተ ክርስቲያን ትትስኣሉ ዘመን ይኹን፣ ድምፂ እግዚኣብሔር ዝስምዓሉ ዘመን ይኹን፣ ድምፂ እግዚኣብሔር፣ ቃል እግዚኣብሔር ዝእወጀሉ፣ ካብ ጻት ንጻት እግዚኣብሔር ወንጌል መድሓኒና የሱስ ክርስቶስ እቲ ብስራት ዝኾነ ወንጌል ዝንገረሉ ዘመን ክመጸልና ንጽሊ ኣሎና። እግዚኣብሔር ኣምላኽና፣ እንሆ ካብ ወለዶ ናብ ወለዶ ንስኻ ኣምላኽ ኢኻ። ወለዶ ክሓልፍ፣ ወለዶ ክትካ፣ ንስኻ ግን ንዘለኣለም ኣብ ዝፋንካ ኢኻ እሞ እግዚኣብሔር ነዚ ወለዶ እዚ ጥራይ ዘይኮነ ነቲ ዝመጽእ ወለዶ ንጽሊ ኣሎና። ካብቲ ዝመጽእ ወለዶ ንኣኻ ዝኾኑ መራሕቲ ተስኡ፣ ከም ልብኻ ዝኾኑ፣ ከም ልበይ ገይሮም ዝጓስዩ ጓሶት ኣነ እግዚኣብሔር ከልዕል እየ ከም ዝበልካ፣ ከም ልብኻ ዝኾኑ ንህዝብኻ ብሓቂ ዝጓስዩ፣ ፍርሃት ኣምላኽ ልቦም ዝመልአ፣ እግዚኣብሔር ጽድቂ ዝደልዩ፣ ፍትሒ ዝደልዩ፣ ገጽካ ዝርእዩ ዝፈርሁ፣ ንህዝቦም ዘፍቅሩን ዘገልግሉን መራሕቲ ኸኣ ካብ መንእሰያት ከተልዕል፣ ነቲ ዝመጽእ ወለዶ ምሕረት ክትገብረሉ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ እግዚኣብሔር ኣምላኽና፣ እንሆ ድምፅና ክትሰምዖ፣ ምህለላና ክትሰምዖ፣ እዚ ካብ ከናፍር ጥበራ ዘይወፀ ጸሎትና ክትሰምዖ፣ ካብ ውሽጥና ዝፈስስ ዘሎ ጸሎትና ክትሰምዖ፣ ምድሓንካ ከተርእየና እግዚኣብሔር፣ ብዘመንና ወእግዚኣብሔር ኣብ ዘመን ህይወትና ምድሓንካ ክንርኢ እግዚኣብሔር፣ መራሕትታት ወእግዚኣብሔር ዓለም ክፍወሱ፣ መራሕቲ ሃገርና ክፍወሱ፣ ናይ ፈውሲ ግዜ ክመጽእ ኣብ ምድሪ ጎይታ፣ ከምቲ ንእስራኤል ዝኾነሉ ንቂሮስ፣ ንጉስ ቂሮስ ኣልዒልካ ምድሓን ዘምጻእካ፣ ንኣኻ ዝፈርህ ዝፈልጥ ቂሮስ ንጉስ ኣልዒልካ ዘገርም ነገር ዝገበርካ፣ እስራኤል እንሆ ካብ ምርኮ ክወፅእ ዝገበርካ ዘድሓንካዮ፣ ክሳዕ ኢዶም ኣብ ኣፎም ዝገብሩ ዝግረሙ፣ እግዚኣብሔር ዘገርም ነገር ገይሩልና እዩ። ልብና ተሓጒሱ፣ ኣዒንትናን ልብናን ከኣምኖ ዘይክእል እግዚኣብሔር ዘደንቕ ነገር ገይሩ እዩ እሞ፣ ስም እግዚኣብሔር ዝተመስገነ ይኹን። እግዚኣብሔር ሰናይ ገይሩልና እዩ። ነዚ ዝሰምዐ ዘበለ ኩሉ ከዓ ይተሓጐስ ዝበልዎ እግዚኣብሔር ከምኡ ክኸውን ብስም ኢየሱስ ክርስቶስ በዛ ሰዓት እዚኣ ንጽሊ ኣሎና። ከም ቂሮስ ዝበሉ ፍትሒ ዘውፅኡ ነገስታት ምድሪ ከተተስእ፣ ሰበ ስልጣናት ከተተስእ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ንስኻ እሙን ኣምላኽ ኢኻ። እግዚኣብሔር ኣምላኽና፣ ድኽነት ካብ ምድርና እግዚኣብሔር ቀንጢጥካ ደርብዮ። እግዚኣብሔር ኣምላኽና፣ ኣብ ምድርና ዘሎ ዝኾነ ይኹን ዓይነት ሕማምን ፌራን ብስም ኢየሱስ ክርስቶስ ይከልከል። ብስም ኢየሱስ ክርስቶስ ንምድርና ክጥፍእ ዝመጽእ ዘበሎ ኩሉ ናይ ጸላኢ ሓይሊ ይተዓገት። ብስም ኢየሱስ ክርስቶስ እንሆ ኣብታ ምድሪ ዝሕምብጡ ኣጋንንቲ፣ ዝወናጨፉ መናፍስቲ እከይ፣ ካብ ሲኦልን ካብ ምድረ በዳን ዝተላእኩ ኩሎም ኣጋንንቲ ትንፋስካ ኡፍ ይበሎም፣ ይጽረጎም። ወእግዚኣብሔር መላእኽትኻ ምድርና ይምልእዋ፣ መንፈስካ ምድርና ይምላእያ፣ ሓይልኻ ምድርና ይምላእያ። እግዚኣብሔር መንፈስካ ምድርናን ናብ ባሕርናን ናብ ኣኽራናትናን ይዘንቢ። እግዚኣብሔር ኣምላኽና ኣብ ምድርናስ ፍርሃትካ ይውደቕ። ወእግዚኣብሔር ኣምላኽና ፍሉይ ነገር ክትገብር እትኽእል ኣምላኽ ንስኻ በይንኻ ኢኻ። ንኣኻ ንኽብረካ፣ ንስምካ ልዕል ነብሎ ኣለና። ንስኻ ዓብዪ ኣምላኽ ኢኻ፣ ንጉስ ነገስታት ኢኻ፣ ጎይታ ጎይቶት ኢኻ። እግዚኣብሔር ልዕል ዝበልካ ኢኻ። ከም ዝጨንቀካ ኢድ ሰብ ኣየገልግለካን እዩ። እግዚኣብሔር ዝደለኻዮ ትገብር ኢኻ። እግዚኣብሔር በለ ኮነ፣ ኣዘዘ ቆመ ኸዓ ጽሑፍ እዩ። ንስኻ ሓንቲ ቃል እንተበልካ ኩሉ ይኸውን እዩ። እግዚኣብሔር ኣምላኽና ንኣምነካ ኢና። ሰማይን ምድርን ብቓልካ ጽኒዕካ ዘለኻ እግዚኣብሔር፣ ሕጂ ድማ ሓደ ቃል ተዛረብ እሞ እግዚኣብሔር ኩሉ ክኸውን እዩ። ኣንተ ዓብዪ ኣምላኽ፣ ክእለት ከም ዝውሕደካሲ እግዚኣብሔር፣ እንሆ ክኢላታት ክትረክብ ኢልካ ንክኢላታት ኣይትሓትትን። ንስኻ ምሉእ ስልጣን ዘለካ ልዑል ኣምላኽ ኢኻ። ንሰብ ብህይወት ተንብሮ እኳ ንስኻ ኢኻ። ነዚ ኩሉ ጋላክሲ፣ ንኩሉ ዓለምን ከዋኽብትን ፀሓይን ናብ ዘዘለዎ ስርዓት ሒዙ ክቐውም ዝገበርካዮ ብቓልካ ንስኻ ኢኻ። እግዚኣብሔር ኩሉ ስልጣን ኣብ ኢድካ እዩ፣ ሓይሊ ኣሎካ። ክትገብር እንተፈቲኻስ እግዚኣብሔር መን ይኸልክለካ? ክትዓዪ እንተፈቲኻስ መን ይኸልክለካ? ዝደለኻዮ ትገብር ኣምላኽ ኢኻ። ሕጂ ድማ ንጽሊ ኣሎና፣ ምድሓን ህዝብና ንደሊ ኣሎና፣ በረኸት ምድርና ንደሊ ኣሎና። ኣዝዝ፣ ኣዝዝ፣ ክቐውም እዩ፣ በል ክኸውን እዩ። እግዚኣብሔር የሱስ ክርስቶስ ወድኻ ኣብ ምድርና ይገለጽ። ምድሓን ኣብ ህዝብና ይኹን፣ ምምላስ ኣብ ህዝብና ይኹን፣ ምንቕቓሕ ኣብ ምድርና ይኹን። መንፈስ ቅዱስ ብሓይሊ ኣብ ምድርና ይፍሰስ። ካብ ጻት ንጻት ፍሉይ ነገር ይኹን፣ ሪቫይቫል ይምጻእ፣ ምትንሳእ ይኹን፣ ምሕዋይ ይኹን፣ ለውጢ ይኹን፣ በረኸት ይኹን፣ ሰላም ይኹን፣ ህድኣት ይኹን፣ ፍትሒ ይኹን ብስም ኢየሱስ ክርስቶስ። ካባኻ ዝኾነ እግዚኣብሔር ኢድ ሰብ ዘይብሉ ካብ ሰማይ ዝኾነስ እዚኣሲ ካብ ሰማይ እያ ዝብል ኩሉ ሰብ ዝፈልጣን ዘለለያን ግብሪ እግዚኣብሔር ኣብ ምድርና ግበር እግዚኣብሔር። ወኣምላኽና ኣንተ ዓብዪ ኣምላኽ ተመስገን፣ ተመስገን፣ ተመስገን። ስምካ ክንጽውዕ ንኣኻ ክንደሊ ስለ ዝረዳእካና ተመስገን። ንኹሉ ዘይግለጸሉ ፍልጠት ንኣኻ ንኣና ንድኹማት ግና ስለ ዝገለጽካዮ፣ ከምቲ የሱስ ክርስቶስ ክጽሊ ከሎ ዝበሎ፣ እዚ ካብ ጥበበኛታትን ሓያላትን ፈላጣትን ስለ ዝሓባእካዮ፣ ነዞም ድኹማት እዚኣቶም ግና ስለ ዝገለጽካዮ ኣመስግነካ ኣለኹ ከም ዝበሎ እግዚኣብሔር ንኣና ንድኹማት እቲ ቃልካ እቲ ፍልጠት ሓቂ ስለ ዝሃብካና ንወድኻ ንየሱስ ክርስቶስ ንሱ ጎይታን ኣምላኽን እዩ ኢልና ክንቅበሎ መድሓኒ እዩ ክንብሎ ኣዒንቲ ልብና ስለ ዝኸፈትካልና ካብ ድቕድቕ ጸልማት ኣውፂእካ ናብ ዘገርም ብርሃንካ ስለ ዘእተኻና ምድሓን ስለ ዝሃብካና ኣምላኽ ህይወትካ ኣባና ስለ ዘንበርካዮ ስለ ዘእተኻዮ ናይ ዘላለም ህይወት ስለ ዝሃብካና ጎይታ ክብሪ ንበካ ኣሎና። ተመስገን። ስለ ህዝብናን ስለ ካልኦትን ኣምላኽ ከም ዘለኻ ፈሊጥና ኣብቲ ነቓዕ ደው ክንብል፣ ኣብ መንጎ ህዝብናን ኣብ መንጎኻን ደው ክንብል ከነማልድ፣ እዚ ርድኢት እዚ ኣባና ስለ ዘንበርካዮ እግዚኣብሔር ክብሪ ንበካ ኣሎና። ኦ ጎይታ ተመስገን። ምሸትና ብሩኽ ግበሮ። ተሪፉ ዘሎ ናይ ጸሎት መዓልታትና ኸኣ እግዚኣብሔር ብኣኻ ዝተባረኸ ይኹን። ፍሉይ ነገር ክኸውን ኣብ ሰሙን እዚ ንጽሊ ኣሎና። እግዚኣብሔር ይከኣለካ እዩ፣ ኣሚንና ኣሎና ጎይታ። ኩሉ ክብሪ ንዓኻ ይኹን። ሕጂ ድማ ጎይታ ንቓልካ ክንምርምሮ ከለና ኣብ ማእከልና ምሳና ኮይንካ እግዚኣብሔር ጎይታ ሰራዊት ብመንፈስ ንቓልካ ክትገልጸልና፣ ፍልጠት ቃልካ ክትበና፣ ከምቲ ቃልካ ተጻሒፉ ዘሎ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ከም ተባህለ፣ ብኣኻ እተማሃርና ሰባት ክንከውን ክትረድኣና ክትምህረና ብስም ኢየሱስ ክርስቶስ ንጽሊ ኣሎና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። Thank you, Jesus. ሃሌሉያ። ክብሪ ንኣምላኽ ይኹን። ተሪፉ ዘሎ ቁሩብ ደቓይቕ ድማ ኣብቲ ዝሓለፈ ዝረኣናዮ ክፍሊ ግብሪ ሃዋርያት ምዕራፍ 16 ኢና ዘለና። ካብ ጥቕሲ 11 ጀሚርና ስጋዕ ጥቕሲ 18 ዘሎ ክንሪኦ ኢና። ክብሪ ንኣምላኽ ይኹን። ግብሪ ሃዋርያት ምዕራፍ 16 ከምዚ ይብል፣ ካብ ጥቕሲ 11 ክጅምር ከሎ ከምዚ ይብል፣ ሽዑ ካብ ጦርኣስ ብመርከብ ምስ ከድና፣ ትኽ ኢልና ናብ ሳሙትራኬ ኣቕናዕና። ንጽብሒቱ ኸኣ ናብ ኒያጶሊስ ከድና። ካብኡ ድማ ናብ ፊልጲ፣ ንሳ ኣብታ ክፍለ ሃገር መቄዶንያ ቀዳመይቲ ከተማን ሓዳስ ግዝኣት ሮሜን እያ። ኣብታ ከተማ እቲኣ ሓያሎ መዓልቲ ቀኒና። ብመዓልቲ ሰንበት ከኣ ኣብ ዓንቀጽ እታ ከተማ ወጺእና፣ ኣብ ጥቓ እቲ ጸሎት ዝግበሮ ዝነበረ ርባ ተቐመጥና። ነተን እኩባት ኣንስቲ ኸኣ ተዛረብናየን። ሊድያ እትበሃል ንኣምላኽ እትፈርህ ሰበይቲ በዓልቲ እቲ ከተማ ትያትራ፣ ሸያጢት ቀይሕ ሃሪ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ኸተድህብ ከኣ እግዚኣብሔር ልባ ከፈተላ። ንሳ ምስ ስድራ ቤታ ምስ ተጠምቀት ከኣ፣ ከም ኣማኒት ጎይታ ርኢኹምን እንተኾንኩምሲ፣ ናብ ቤተይ ኣቲኹም ተቐመጡ ኢላ ለመነትና፣ ግዲ እውን በለትና። ኮነ ድማ ናብቲ ጸሎት ዝግበሮ ክንከይድ ከሎና፣ መንፈስ ጥንቆላ ዘለዋ ንጎይተታ ኸኣ በቲ ምጥንቋላ ብዙሕ እተርብሖም ዝነበረት መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ስም የሱስ እእዝዘካ ኣለኹ በሎ። በታ ግዜ እቲኣ እውን ወፀ ይብለና። ክብሪ ንኣምላኽ ይኹን። ዘንበብናዮ ክፍሊ ጽሑፍ ግብሪ ሃዋርያት፣ ክልተ ኣንስቲ ዘገርማ ኣንስቲ ናይ ክልቲአን ታሪኽ እዩ ዝነግረና። ክልቲአን በበይነን ዝኾና ኣብ ትሕቲ በበይኑ ኣርዑት ባርነት ዝነበራ እየን። ምንም እኳ እቲ ናብረአን ዝተፈላለየ እንተኾነ፣ እቲ ሓንቲ ግዝእቲ ባርያ፣ እቲ ሓንቲ ኸዓ ሃብታም ሰበይቲ እንተኾነት፣ ብምኽንያት እቲ ካብ ኣዳም ዝተወርሰ ሓጢኣት ግና ክልቲአን ባሮት ሓጢኣት እየን ነይረን። ነዘን ክልቲአን ዝኾነለን ነገር ከዓ ዘገርም እዩ። ነዚ ክፍሊ እዚ ቀስ እናበልና ክንሪኦ ኢና። ሓራ ዝኾና ክልተ ኣንስቲ ኢለ ኣርእስቲ ሂበዮ ኣለኹ። ነዚ ኸዓ ቀስ እናበልና ክንሪኦ ኢና። እዚ ሕጂ ኣብቲ ካልኣይ ሚስዮናዊ ጉዕዞ ሃዋርያ ጳውሎስን ሲላስን ከምኡውን ኣብ መገዲ ምስኦም ዝተማልእዎ ጢሞቴዎስን ኣብ ኩሉ ዘይተፈልዮም ምስኦም ዝኸይድ ዝነበረ ቅዱስ ሉቃስ፣ እዚኦም ኣርባዕቲኦም ከም ሓደ ጋንታ ኮይኖም ወንጌል ክሰብኩ ኣብቲ ካልኣይ ጉዕዞ ዝጓዓዙ ዘለዉ ምዃኖም ኣይንረስዓዮ። ሕጂ ኣብ ሓደ ቦታ ከም ዝበጽሑ ኣብ ጡርኣስ ዝብልዋ ወደብ ገምገም ባሕሪ ከም ዝበጽሑ ኢና ንርኢ። ከመይ ኢሎም ከም ዝበጽሑ ዝሓለፈ ዘቲናሉ ነርና፣ ሎሚ ቁሩብ ክንትንክፎ ኢና። እዛ ኣብዚ ክፍሊ ጽሑፍ እዚ ጦርኣስ ኢልዋ ዘሎ ከተማ ኣብ ንእሽቶ እስያ ኣብ ገምገም ባሕሪ እትርከብ ወደብ እያ። ኣብ ስግር ማዕዶ ግሪኽ ኣብ ወሰን ባሕሪ ኤጅያን እተባህለ እያ ኸኣ ትርከብ። ጳውሎስን ሲላስን ጢሞቴዎስን ሉቃስን ሓደ ጋንታ፣ ሓደ ቲም ኮይኖም ብመንፈስ ቅዱስ ተመሪሖም እዮም ካብ ጦርኣስ እትበሃል ወደብ ነቒሎም ናብ መቄዶንያ ክኸዱ እተበገሱ። ኣቐድም ኣቢልና ከም ዝረኣናዮ ብዝሓለፈ ግዜ መንፈስ ቅዱስ ንሃዋርያት ኩሉ መገዲ እዩ ዓጺሎም። ኣብ ጥቕሲ 6ን 8ን ክንሪኦ ከለና ኣብ ዝሓለፈ ኣብ እስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም ይብለና። ኣብ እስያ፣ ኣብቲ ንእሽቶይ እስያ ቃል ኣምላኽ ክነግሩ ደልዮም ክኸዱ ከለዉ መንፈስ ቅዱስ ግና ከም ዝዓገቶም ርኢና። ሽዑ ብሃገር ፍርግያን ገላትያን ሓለፉ። ኣብ ሚስያ ምስ በጽሑ ኸኣ ናብ ቢታንያ ክኸዱ ፈተኑ። ስለዚ ናብ ኖርዝ ኢስት ንላዕሊ ገጾም ክኸዱ ኢሎም ናብ ቢታንያ ክኸዱ፣ ኣብዚ እስያ ዘሎ ኩሉ ስለ ዝኸልከሎም ናብ ቢታንያ ክኸዱ ኢሎም ከም ዝፈተኑ ይነግረና። ናብ ቢታንያ ክኸዱ ምስ ፈተኑ ኸኣ መንፈስ የሱስ ግና ኣይፈቐደሎምን ይብለና። ኣብ ሚስያ ምስ ሓለፉ ኸኣ ናብ ጦርኣስ ወረዱ። ስለዚ መገዶም ሕጂ ናብዚ ክኸዱ ሓሲቦም ናብዚ ቀሊሶሞ ናብ ምዕራብ ገጾም ክኸዱ ከም እተበገሱ እሞ ኣብ ገምገም ባሕሪ ዝነበረት ወደብ ጦርኣስ ኣብኣ ከም ዝወረዱ ይነግረና። መንፈስ ቅዱስ ነተን ክኸድወን ዝሃቀኑ ከተማታት ንእሽቶ እስያ ስለ ዝኸልከሎም ናብ ወደብ ጦርኣስ ኣቢሎም ክኸዱ ግድ ይኾኖም። ናብታ ወደብ ምስ ከዱ ድማ ኣብዛ ጦርኣስ ትበሃል ወደብ ከለዉ ማለት እዩ፣ ብራእይ ለይቲ በዓል መቄዶንያ ሰብኣይ ደው ኢሉ ናብ መቄዶንያ ሕለፍ እሞ ርድኣና እናበለ ንጳውሎስ ክልምኖ ከሎ ጳውሎስ ረኣየ። ሃዋርያ ጳውሎስ እዚ ራእይ እዚ ምስ ረኣየ ድማ ኣምላኽ ናብ መቄዶንያ ክኸዱ ከም ዝለኣኾም ፈሊጡ ብኡ ብኡ ምስ ሲላስን ጢሞቴዎስን ሉቃስን ኮይኑ ካብ ወደብ ጦርኣስ ብመርከብ ናብ መቄዶንያ ኣቢሎም መገዶም ኣምርሑ። ሕጂ ካብ እስያ ወፂኦም ናብ ኤሮጳ ገጾም ናብ ግሪኽ፣ መቄዶንያ ግዝኣት ግሪኽ እያ። ኣብ ግሪኽ እትርከብ ክፍለ ሃገር እያ። ስለዚ ናብ መቄዶንያ ገጾም ፊልጲ እትበሃል ከተማ ኸዓ ግዝኣት መቄዶንያ ዝኾነት ከተማ እያ። ስለዚ ኣምላኽ መሪሕዎም ናብ መቄዶንያ ገጾም ካብ ጦርኣስ ወደብ ተበጊሶም ናብ መቄዶንያ ከም ዘምርሑ ይነግረና። ትኽ ኢሎም ድማ ናብ ደሴት ሳሙትራኬ ከዱ። ኣብ መገዶም ፀሓይ ስለ ዝዓረበቶም ከኣ ካብ ሓደጋ መታን ክሕለዉ ኢሎም ኣብታ ደሴት ሳሙትራኬ ሓደሩ እምበር ብምሸት መገዶም ኣይቀጸሉን። ስለዚ ኪድ ውዒሎም ካብ ጦርኣስ ወደብ ተበጊሶም ንምዕራብ ገጾም ኪድ ውዒሎም ፀሓይ ዓሪባቶም ኣብ ደሴት ሳሙትራኬ ትበሃል ምስ በጽሑ ኣብኣ ዓረፉ፣ ኣብኡ ሓደሩ። ኣብኡ ሓደሩ እምበር ብምሸት መገዶም ክቕጽሉ ኣይደለዩን። ምኽንያቱ እቲ ዝጓዓዙሉ ዝነበሩ ባሕሪ፣ ባሕሪ ኤጀን ዝበሃል፣ ንፋስን ማዕበልን ዝበዝሖ ንኽትጓዓዞ ኣዝዩ ዘፍርህ ባሕሪ እዩ ዝነበረ። ኣብ ግብረ ሃዋርያት ምዕራፍ 20 ክንርኢ ከለና ብዛዕባ እዚ ባሕሪ እዚ ኣብኡ ምስ በጻሕና ክንሪኦ ኢና። ግን እንታይ እዩ ኮይኑ ኣብኡ? ሃዋርያ ጳውሎስ ምስ ብጾቱ ኣብ ሳልሳይ ሚስዮናዊ ጉዕዝኡ ካብ ፊልጲ ተላዒሉ ንጦርኣስ ክምለሱ ከለዉ፣ እቲ ጉዕዞኦም 5 መዓልቲ እዩ ወሲዱሎም። ምኽንያቱ እቲ ሽዑ ዝነበረ ጉዕዞኦም ብዙሕ ኣሸጋርን ኣህላኽን ብዙሕ ሰላም ዘይነበሮን ጉዕዞ እዩ ነይሩ። ኣብዚ ናይ ሕጂ ጉዕዞኦም ግና ካብ ወደብ ጦርኣስ ናብ ወደብ ኒያፖሊስ 1 መዓልቲ ጥራይ እዩ ወሲዱሎም። 5 መዓልቲ ወሲዱሎም። ኣብ ምዕራፍ 20 ማዕበል ስለ ዝነበረ፣ ንፋስ ስለ ዝነበረ፣ ብብዙሕ ሃልኪ፣ ስለዚ እቲ ቦታ ዕረፍቲ ዘይብሉ፣ ማዕበል ንመመሊሱ ዝትንስኣሉ፣ ንፋስ ዘለዎ፣ ህዱእ ኮይኑ ጸኒሑስ ድንገተኛ ዝኾነ ማዕበላት ዝለዓለሉ ዝነበረ ቦታ እዩ። ስለዚ ኣብዚ ጉዕዞኦም ናይ ሕጂ መንፈስ ቅዱስ መሪሕዎም ናብ መቄዶንያ ኣቢሎም ክኸዱ ከለዉ ግና ጉዕዞኦም ናይ 5 መዓልቲ ኣይነበረን፣ ናይ 1 መዓልቲ እዩ ነይሩ። እቲ ጉዕዞኦም ጸገም ዘይብሉን ሰላማውን ጉዕዞ እዩ ዝነበረ። እታ ምድሪ ስለ ዝመሰዮም ዝሓደሩላ ሳሙትራኬ እትበሃል ደሴት ኣብ ማእከል ባሕሪ ኤጀን እያ ትርከብ ዝነበረት። ስለዚ ፍርቂ መገዲ ተጓዒዞም ወደብ ኒያፖሊስ ክበጽሑ ኸዓ ፍርቂ መገዲ ከም ዝተረፎም ኢና ንርኢ። ንጽብሒቱ ጳውሎስን ብጾቱን ካብ ደሴት ሳሙትራኬ ተበጊሶም መገዶም ብምቕጻል ናብ ወደብ ኒያፖሊስ በጽሑ። እዛ ወደብ ኒያፖሊስ እትበሃል ኣብ ክፍለ ሃገር መቄዶንያ እትርከብ ናይ ግሪኽ ወደብ እያ። ድሕሪ እዚ ጳውሎስን ብጾቱን ካብታ ወደብ ኒያፖሊስ ተላዒሎም ናብ ከተማ ፊልጲ ተጓዓዙ። ሕጂ ኣብ ምድሪ እዮም፣ ካብ ባሕሪ ወፂኦም ብእግሮም ድዩ እንተስ ብበቕሊ ድዩ ብፈረስ ካብታ ወደብ ኒያፖሊስ ወፂኦም ንውሽጢ ናብ መቄዶንያ ኣትዮም ኣለዉ። በቲ ዘመንቲ ከተማ ፊልጲ ኣብ ክፍለ ሃገር መቄዶንያ እትርከብ ቀዳመይቲ ከተማን ሓዳስ ግዝኣት ሮሜን እያ ዝነበረት። ነቕልበሉ፣ ኣብዚ እዋን እዚ እዩ ወንጌል ጎይታናን መድሓኒናን የሱስ ክርስቶስ ንመጀመርያ ግዜ ንኤውሮጳ ዝኣቱ ዘሎ። ከተማ ፊልጲ ካብ ወደብ ኒያፖሊስ ክሳዕ ፊልጲ ዘሎ ርሕቀት 10 ማይል ወይ ከዓ 16 ኪሎ ሜትር እዩ። ከምቲ ሉቃስ ኣዘንቲዎ ዘሎ እዛ ፊልጲ ትበሃል፣ ስለዚ 10 ማይል ወይ ከዓ 16 ኪሎ ሜትር ናብዛ ከተማ እዚኣ ክኸዱ ብበቕሊ ድዮም ብፈረስ ከይዶሞ ነዊሕ ግዜ ዝወስድ ከም ዝኾነ ኢና ንርኢ። 16 ኪሎ ሜትር 20 ደቂቕ፣ በዚ ናይ ኣሜሪካ ኣዘዋውራ ማኪና 20 ደቂቕ እዩ ብሃይወይ ጌርካ ማለት እዩ። ብዓዲ እንግሊዝ ከዓ ሰዓትን ፈረቓን ይመስለኒ። ዓዲ እንግሊዝ ከይደ ከምዚ ዝረኣኽዎ ቀስ ኢሎም እዮም ዝዝውሩ፣ መገዶም ከዓ ጸቢብ እዩ፣ ሰዓትን ፈረቓን ይወስድ። ብበቕልን ብፈረስን ብእግርን እንተኾይኑ ከዓ ሕሰብዎ፣ መገዲ ሙሉእ መዓልቲ ከይኮነ ኣይተርፍን እዩ። ነዚ ኩሉ ተጓዒዞም ሉቃስ ኣዘንቲዎ ከም ዘሎ፣ ነዚ ኩሉ መገዲ ተጓዒዞም እዮም ኣብ ከተማ ፊልጲ ኣትዮም። እዛ ፊልጲ ትበሃል ከተማ ከዓ ከምቲ ዓንተወይ ዝረኣናዮ ቀዳመይቲ ከተማ ናይ ግሪኽ፣ ናይ መቄዶንያ፣ ከምኡ ከዓ ግዝኣት ሮም፣ ቀዳመይቲ ግዝኣት ናይ ሮም፣ ኣብ ትሕቲ ግዝኣት ሮም ከም ዝነበረት ይነግረና። እታ ከተማ ፊልጲ ትብል እንተርኢናያ ብስምቲ ዘመሓድራ ዝነበረ ውሩይ ሰብኣይ ፊልጶስ ካልኣይ ዝበሃል እያ ተሰይማ። ሽም ዝተዋህባ ካብቲ መራሒኣ እዩ። እዚ ፊልጶስ ካልኣይ ተባሂሉ ገዛኢ እታ ከተማ ዝነበረ ድማ ኣቦ እቲ ኣብ ታሪኽ ዓለም ፍሉጥ ዝኾነ ተዋጋኣይ እስክንድር ዓቢ ዝበሃል ኣቦኡ እዩ። እስክንድር ዓቢ ወዲ ፊልጶስ ካልኣይ እዩ። ስለዚ እዛ ፊልጲ ትበሃል ከተማ ብዙሕ ዘገርም ዘደንቕ ታሪኽ ዘለዋ ዓዲ ከም ዝኾነት ንረኣዮ። ስለዚ ጳውሎስ ሕጂ ምስ መዓይቱ፣ ምስ ሲላስን ጢሞቴዎስን ሉቃስን ኣብዛ ከተማ ፊልጲ በጺሖም ኣለዉ። ኣብ ከተማ ፊልጲ ኸኣ ሓያሎ መዓልቲ ቀነዩ፣ ተቐመጡ። እቲ ሓያሎ መዓልቲ ተቐመጡ ኢሉና ዘሎ ሓረግ ንኽንደይ መዓልቲ ከም ዝኾነ ሉቃስ ኣየዘንተወልናን። ኣብዚ ዝቐነየሉ ግዜ እንታይ ይገብሩ ከም ዝነበሩ እውን ኣይነገረናን። ምናልባት ኣብቲ ዝቐነይሉ ኣብቲ ከተማ ፊልጲ ከለዉ ጳውሎስን መገላግልቱን ቤት ጸሎት ኣይሁድ ኣበይ ኮን ይርከብ ወይ ከመይ ኢሎም እዮም ኣብቲ ቤት ጸሎት ናይ ኣይሁድ ዝኸዱ? እቲ ቦታ ክፈልጥዎ ይጽዕሩ ነይሮም ክኾኑ ይኽእሉ እዮም ማለት እዩ። ድሕሪ ሓያሎ መዓልቲ ግና ሃዋርያ ጳውሎስ ምስ ብጾቱ እቲ ጸሎት ዝግበረሉ፣ ኣይሁድ ጸሎት ዝገብሩሉ ቦታ ኣበይ ከም ዝኾነ ፈለጠ። ጳውሎስ እንተስተብሂልናሉ ኣብቲ ቀዳማይ ጉዕዝኡ፣ ኣብቲ ቅድም ዝነበረ ቀዳማይ ሚስዮናዊ ጉዕዝኡ ዝተዓዘብናዮ ነገር፣ ኣብ ሓንቲ ከተማ ምስ ኣተወ ትኽ ኢሉ ኣብ ቤት ጸሎት ኣይሁድ እዩ ዝኸይድ ዝነበረ። ነቲ ወንጌል ድማ ቅድም ነቶም ኣይሁዳውያን እዩ ዘበስሮም ዝነበረ። ምስማዕ ምስ ኣበይዎ እዩ ኣብ ኣህዛብ ዝኸይድ ዝነበረ። ቅድም ግን ኣብ ዝኣተዎ ከተማ ኣትዩ ብዘበለ ኣቢሉ ኣብ ቤት መቕደስ ናይ ኣይሁድ፣ ኣብቲ ሲናጎግ ዝብልዎ፣ ኣብ ቤት ጸሎት ናይ ኣይሁድ ተረኺቡ እዩ ወንጌል ዘበስር ዝነበረ። ኣብ ፊልጲ ሓያለ መዓልቲ ምጽንሖም ምናልባት ቤት ጸሎት ከይረኸበ ንነዊሕ ግዜ ጸኒሑ ክኸውን ይኽእል እዩ። ስለዚ ኣብቲ ዝረኸበሉ ሰዓት ድማ ኣበይ ከም ዝኾነ ከም ዝፈለጠ ኢና ንርኢ። ጳውሎስ ንሱ ራባይን ኣብ ትሕቲ ምርኡይን ተፈታውን ዝነበረ ራባይ መምህር ገማልኤል እናተማሃረ ዝዓበየ ሊቅ ናይ ብሉይ ኪዳን ጽሑፋት እዩ ዝነበረ። በዚ ምኽንያት ድማ ኣብ ቤት መቕደስ ኣይሁድ ክኣቱን ክወጽእን ክምህርን ከገልግልን ምሉእ መሰል ዝነበሮ ሰብኣይ እዩ። ስለዚ ራባይ ኮይኑ ኣብ ዝኾነ ቤት መቕደስ ኣብ ኩሉ ዓለም ፋሕ ኢሎም እንድዮም ነይሮም እቶም ኣይሁዳውያን። ክሳዕ ኤስያ፣ ክሳዕ ዩሮፕ፣ ክሳዕ እዚ ኩሉ ሚድል ኢስት፣ ኣብ ዝተፈላለየ ቦታ፣ ክሳዕ ኣፍሪቃ እውን ከይተረፈ ፋሕ ኢሎም ስለ ዝነበሩ፣ ኣብ ዝኣተውዎ ቦታ ግን ነቲ ዘምልኽዎ ናይ እስራኤል ኣምላኽ ዘምልኹሉን ተኣኪቦም ዝሰግድሉን ዝጽልዩሉን ኩሉ ግዜ ቤት ጸሎት ይገብሩ ነይሮም እዮም ማለት እዩ። ስለዚ ኣብቲ ቤት ጸሎት ከኣ ናይ ምኻድ ልማድ ነይርዎ። ሃዋርያ ጳውሎስ ወንጌል ከበስር ክኸይድ ከሎ ቀዳማይ ኣብቲ ቤት ጸሎት ኣይሁድ ከይዱ እዩ ዘገልግል ዝነበረ። መሰል ከኣ ነይርዎ እዩ። ንሱ ራባይ ስለ ዝኾነ ወይ መምህር ናይ ቅዱስ ጽሑፍ ስለ ዝነበረ። ኣብ ፊልጵ ምስ መጸ እቲ ጸሎት ዝግበረሉ ቦታ ኣበይ ከም ዝኾነ ድሕሪ ምፍላጡ ኸኣ ምስ ብጾቱ ናብቲ ጸሎት ዝግበረሉ ዝነበረ ስፍራ እዩ ኸይዱ። ኣብ ከተማ ፊልጵ ግና ብዙሓት ኣይሁድ ስለ ዘይነበሩ ቤት ጸሎት ወይ ሲናጎግ ዝበሃል ህንጻ ቤት መቕደስ ኣይነበሮምን። ጉባኤ ወይ ከዓ ጉባኤ ኣይሁድ ወይ ቤት ጸሎት ወይ ሲናጎግ ዝበሃል ክህሉ ኸኣ ብቁጽሪ 150 ዝኣኽሉ ኣይሁድ ሰብኡት ክህልዉ ነይርዎም። ስለዚ ኣብ ከተማ ፊልጵ ግና ብዙሓት ኣይሁድ ኣይነበሩን። በዚ ምኽንያት እዚ ድማ ህንጻ ቤት ጸሎት ኣይሁድ ወይ ሲናጎግ ኣብ ከተማ ፊልጵ ኣይነበረን። ግናኸ ካብታ ከተማ ውፅእ ኢሎም ኣብ ጥቓ ርባ ዘሎ ጎልጎል ኮይኖም ጸሎት ዝገብሩሉ ቃልዕ ቦታ ከም ዝነበሮም ኣብ ገምገም ሩባ ኮይኖም ኣብ ቃልዕ ቦታ ተኣኪቦም ይጽልዩ። ብዙሓት ኣይኮኑን። 150 ሰብኡት ዝኣኽሉ ይነበሩን ንቤት መቕደስ ንሲናጎግ ዝኣክል ቁጽሪ ስለ ዘይነበሮም ኣንስትና ሰብኡትን ኣብኡ እናተረኸቡ ይጽልዩ ነይሮም ኣብ ጸጣሕ ጎልጎል ማለት እዩ። ሃዋርያ ጳውሎስን ሲላስን ጢሞቴዎስን ሉቃስን ድማ ብመዓልቲ ሰንበት ናብዚ ጸሎት ዝግበረሉ ስፍራ ኣብ ፊልጲ ማለት እዩ፣ ብሓንሳእ ሓቢሮም ከዱ። ነዚ ኸኣ ቅዱስ ሉቃስ ከዘንትወልና ከሎ ኣብ ጥቕሲ 13፣ ብመዓልቲ ሰንበት ከኣ ካብ ዓንቀጽ እታ ከተማ ወጻእና፣ ኣብ ጥቓ እቲ ጸሎት ዝግበሮ ዝነበረ ርባ ተቐመጥና። ነተን እኩባት ኣንስቲ ተዛረብናየን ኢሉ ኣዘንትይዎ ኣሎ። ገለ ኣንስቲ ኣብዚ ኣብ ወጻኢ እታ ከተማ ዝነበረ ጽምዊ ዝኾነ ቦታ መጺኤን ተኣኪበን ይጽልያን ብሉይ ኪዳን ድማ የንብባን ይዘራረባን ነበራ። ጳውሎስ ምስ ብጾቱ ድማ ኣብቲ ጸሎት ዝገብራሉ ዝነበራ ቦታ መጺኡ ነተን ኣንስቲ ምስ ብጾቱ ተጸንበረን። ኣብ ማእከለን ተረኺቦም ድማ ኮፍ በሉ ወይ ተቐመጡ ይብለና። እቲ ኣብዚ ጥቕሲ 13 እንሪኦ ዘለና፣ ኣብ ቤት ጸሎት ምስ መጹ ተቐመጡ ወይ ተቐመጥና ኢሉ ሉቃስ ንርእሱ ሓዊሱ ክዛረብ ከሎ ኢልዎ ዘሎ ቃል፣ እቲ ተቐመጥና ዝብል ንስለ ኮፍ ምባል ዝበልዎ ዓይነት ከም ዘይኮነ ክንርድኦ ይደሊ። ምኽንያቱ ኣብቲ ቀደም እቶም ዝምህሩ መምሃራን፣ እቶም ራባይ ዝኾኑ፣ ነቲ ቃል ኣምላኽ ክምህሩ ከለዉ መጺኦም ኮፍ እዮም ዝብሉ ነይሮም። ኮፍ ምስ በሉ ኸኣ እቲ ክመሃር ዝደሊ እክብ ይብል ኣብ ቅድሚኦም እሞ፣ ነቲ ክምህርዎ ዝደልዩ ቃል ከኣ ነቲ እኩብ ህዝቢ ኣብ ከባቢኦም ዘሎ ይምህርዎ ነበሩ። ስለዚ እቲ ኮፍ ምባል፣ ምቕማጥ፣ ምልክት ክትምህር ከም ዝደለኻ ዝነግር ከም ዝኾነ ንሓዞ። ነዚ ኣርኣያ ዝኾነና ኣብ መጽሓፍ ቅዱስ ከነንብብ ንኽእል ኢና። ጎይታናን መድሓኒናን የሱስ ክርስቶስ ከምኡ ገይሩ ኣሎ። ኣብ ማቴዎስ ምዕራፍ 5 ጥቕሲ 1 ከምዚ ይብለና፣ ብዙሕ ህዝቢ ምስ ረኣየ ናብ ከረን ደየበ፣ ምስ ተቐመጠ ኸኣ ደቂ መዛሙርቱ ናብኡ ቀረቡ ይብለና። ስለዚ ምስ ተቐመጠ ክምህር ከም ተዳለወ፣ ንምምሃር ተበጊሱ ከም ዘሎ ዘርኢ ምልክት ከም ዝኾነ፣ ከምኡ ገይሮም ኣብቲ ልምዶም ሒዞሞ ስለ ዝነበሩ፣ እቶም ደቂ መዛሙርቲ እክብ ኢሎም ኣብቲ ከባቢኡ ኮፍ ከም ዝበሉ እሞ ወዲ ኣምላኽ የሱስ ክርስቶስ ከኣ እቲ ቃል ከም ዝመሃሮም ንርኢ። ኣብ ምዕራፍ 13 ወንጌል ማቴዎስ እውን እንተኸድና፣ ኣብ ጥቕሲ 2፣ ብዙሕ ህዝቢ ናብኡ ተኣከበ፣ ናብ ጃልባ ኣትዩ ክሳዕ ዝቕመጥ ከኣ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ክሳዕ ዝቕመጥ ማለት ምስ ተቐመጠ እዩ ዝምህር ማለት እዩ። ተቐሚጡ ይምህር። እቲ ምቕማጥ ንምምሃር ድሉው ምዃን ዘርኢ እዩ ነይሩ። ኣብ ሉቃስ ምዕራፍ 4 ጥቕሲ 20 እውን የሱስ ክርስቶስ ድሕሪ ኣብ ዮርዳኖስ ብማይ ምጥማቑ መጺኡ ኣብታ ሲናጎግ ወይ ቤት ጸሎት ኣብ ናዝሬት ዝነበረት ኣትዩ ነቲ መጽሓፍ ከም ዘንበበሎም ከንብብ ምስ ሃብዎ ኣብቲ ዝንበበሉ ቦታ ደው ኢሉ ምስ ኣንበበ እንታይ ገበረ ይብለና? ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ ይብለና። ኣብታ ቤት ጸሎት ዝነበሩ ኩላቶም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። ስለዚ ምስ ተቐመጠ ከም ዝወደአ ገይሮም ኣይወሰድዎን ማለት እዩ። ምስ ተቐመጠ ኩላቶም ከኣ ኣዒንቶም ናብኡ ይጥምታ ነበራ። ክብል ደልዩ ኣሎ፣ ክምህር ደልዩ ኣሎ። ሕጂ ክዛረብ እዩ። እቲ ምቕማጡ ንምዝራብ ተዳልዩ ከም ዘሎ ዝነግር እዩ። ኣዒንቶም ኩሎም እንታይ ክብል እዩ ኢሎም ክሰምዕዎ ናብኡ ኣቕሊቦም ከም ዝነበሩ ምስ ረኣየ፣ ንሱ ኸኣ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። እቲ ኣቐዲሙ ዘንበቦ ኣብ ኢሳይያስ ዝነበረ ትንቢት እግዚኣብሔር ቀቢኡኒ እዩ እሞ መንፈስ እግዚኣብሔር ኣብ ልዕለይ እዩ፣ ንድኻታት ከበስሮም፣ ንሕሙማት ምሕዋይ ክህቦም፣ ንዕውራት ምርኣይ፣ ሓርነት እግዚኣብሔር ክእውጅ፣ መዓልቲ እግዚኣብሔር ክእውጅ ልኢኹኒ እዩ ዝበሎ ምስ ኣንበበ እዩ። እዚ ቃል እዚ ኣብ ኣእዛንኩም ተፈጸመ ዝበሎ ንዕኡ እዩ ማለት እዩ። ስለዚ ጳውሎስን ሲላስን ኣብቲ ጸሎት ዝግበሮ ቦታ ኮፍ ምባሎም ንኽምህሩ ከም እተዳለዉ እዩ ዘመልክት ነይሩ። እተን ኣንስቲ ዝምህረን ክረኽባ ጽምኣትን ናፍቖትን ዝነበረን ኣንስቲ እየን። ጽሑፋት ብሉይ ኪዳን ዝምህረንን ዝትርጉመለንን ዝደልያ ዝነበራ ኣንስቲ ምንባረን ካብቲ ኩነታተን ክንግንዘብ ንኽእል ኢና። እናኸዳ ኣብኡ ይጽልያ፣ እናኸዳ ኣብኡ መጽሓፍ ቅዱስ የንብባ፣ ብሉይ ኪዳን የንብባ፣ ይዘራረባ ነይረን። ግር እውን ይብለን ነይሩ ክኸውን፣ ዝገልጸለን ኣይነበረን፣ ዘብርሃለን እውን ኣይነበረን። ሕጂ ግና መምሃራን ኣብ ማእከለን ስለ ዝተረኽቡ፣ ከመይ ዝበለ ሓጎስ ተሓጒሰን ከም ዝነበራ ንምግማት ጸገም የብሉን። ጳውሎስን ሲላስን ኣብ መንጎአን ምርካበን ድማ ነተን እኩባት ኣንስቲ እቲ ኩሉ ግዜ ዘይረኽቦ ዕድል እዩ ዝነበረ። ኣዝዩ ከየሐጎሰን ድማ ኣይተርፍን እዩ። ኣብዚ ክስትውዓል ዝግብኦ ዓቢ ነገር ኣሎ። ቁሩብ ኣላግስ ኣቢልና ክንርኢ ኢና ማለት እዩ። ኣብዚ ቦታ እዚ ጳውሎስ ነተን ኣንስቲ እዩ ምሂርወን፣ ምስተን ኣንስቲ እዩ ተዘራሪቡ። ኣብቲ ዘመንቲ ሃዋርያ ጳውሎስ እቲ ኣብ መንጎ ሰብኣይን ሰበይትን ኣድልዎ ዝገብር ሰብ ከም ኣድልዎ ዝገብር ሰብኣይ ገይሮም እዮም ዝቖጽርዎን ዝወስድዎን ዝነበሩ። ከም ኣዳላዊ ገይሮም እዮም ዝወስድዎ ዝነበሩ። ማለት ሰብኡት ዘቐድምን ንደቂ ኣንስትዮ ድማ ኣኽብሮት ዘይብሉን ገይሮም እዮም ዝኸስዎ ዝነበሩ። ኣብዚ ዘመን እዚ እውን ከምኡ ኢሎም ዝሓምይዎን ዝኸስዎን ንጳውሎስ ኣለዉ። እቲ ሓቂ ግና ሃዋርያ ጳውሎስ ኣብ መንጎ ሰብኣይን ሰበይትን ኣድልዎ ዘይገብርን ንደቂ ኣንስትዮ ድማ ዘኽብርን ሃዋርያ እዩ ዝነበረ። ከም ዝፍለጥ ፈሪሳውያን ንደቂ ኣንስትዮ ብኻልኣይ ደረጃ ካብ ደቂ ተባዕትዮ እተታሕታ ገይሮም እዮም ዝርእይወንን ዝወስድወንን ዝነበሩ። ካብ ዝተላዕለ ድማ ምስ ጓል ኣንስተይቲ ደው ኢልካ ምዝርራብ ከም ምርካስ ገይሮም ይቖጽርዎ ነበሩ። ንሰበይቲ ፈጺሞም ክምህሩን ኣኽቢሮም ክርእይወንን ኣይደልዩን ነበሩ። ደቂ መዛሙርቲ ጐይታና ኢየሱስ እኳ ምስ ሰበይቲ ብምዝርራቡ ዝተገረምዎ ምግራም በዚ ምኽንያት እዩ። ጐይታና የሱስ ኣብቲ ዒላ ያዕቆብ ዝበሃል ቦታ ምስታ ሳምራዊት ኣመንዝራ ሰበይቲ እናተዘራረበ ከሎ፣ ደቂ መዛሙርቲ ካብ ዕዳጋ መጹ። የሱስ ምስ ሰበይቲ ክዘራረብ ምስ ረኣይዎ ኸኣ፣ ምስ ሰበይቲ ብምዝርራቡ ተገረሙ። ነቲ ሽዑ ዝኾነ ክስተት ሃዋርያ ዮሃንስ ኣብቲ ወንጌሉ ከምዚ ገይሩ ኣዘንትይዎ ንረኽቦ። ኣብ ምዕራፍ 4 ኣብ ጥቕሲ 8 ከምዚ ይብል፣ "ደቂ መዛሙርቱ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ" ምስ በለ፣ ደሓር ጐይታ ምስኣ ተዘራሪቡ፣ ተዘራሪቡ ምስ ወደአ፣ ኣብ ጥቕሲ 27 ምስ ከድና፣ ሽዑ እቶም ደቂ መዛሙርቱ መጹ፣ ምስ ሰበይቲ ብምዝርራቡ እውን ተገረሙ ይብለና። ስለዚ ኣብቲ ዘመንቲ ምስ ሰበይቲ ደው ኢልካ ምዝርራብ፣ ርእስኻ ምርካስ፣ ርእስኻ ምሕሳር ከም ዝኾነ ገይሮም እዮም ዝቖጽርዎ ነይሮም። ከም ርኽስቲ ገይሮም፣ ከም ታሕተዋይ ደረጃ ዘለዋ ገይሮም እዮም ንጓል ኣንስተይቲ ዝወስድዋ ነይሮም። ነዚ ኣብነት ዝኾነና፣ ኣይሁዳውያን ኣብቲ ዝጽልይዎ መዓልታዊ ጸሎቶም ከምዚ ዝብል ኣምር ጸሎት ነበሮም። ከምዚ ይብሉ ነይሮም፣ "ካብ ኣህዛብ ጌርካ ስለ ዘይፈጠርካኒ ኣመስግነካ ኣለኹ።" ማለት ኣይሁዳዊ ጌርካ ስለ ዝፈጠርካኒ ኣምላኸይ ኣመስግነካ ኣለኹ ይብሉ። ዝበለጸ ዓልየት። ካልኣይ ከኣ ባርያ ስለ ዘይኮንኩ ኣመስግነካ ኣለኹ። ባርያ ስለ ዘይኮንኩ ኣመስግነካ ኣለኹ። ባሮት ኮይኖም ኢሎም ንርእሶም ቆጺሮም ወይ ባርያ ኮይኖም ኣይሁዳውያን ኣይፈልጡን እዮም። ከምኡ እዩ ኣብ ኣተሓሳስብኦምን እምነቶምን ዝነበረ። ኣብ ወንጌል ዮሃንስ 8ይ ምዕራፍ ነዚ ክንሪኦ ንኽእል ኢና። ንስኻትኩም ሲ ባሮት ኢኹም ምስ በሎም፣ ንሳቶም ከኣ ንሕና ዘርኢ ኣብርሃም ኢና፣ ባሮት ኮይንና እተገዛእናዮ ኸኣ ከቶ የብልናን፣ ከመይ ኢልካ ኢኻ ሓራ ክትወፁ ኢኹም እትብለና ዘሎኻ ኢሎም መለሱሉ። ስለዚ ኩሉ ግዜ ኣብቲ ልቦም ኣብቲ ውሽጦም ዝኣምንዎ ንሕና ውሉድ ኣብርሃም ስለ ዝኾንና ባሮት ኣይኮንናን ኢሎም፣ ባርያ ስለ ዘይኮንኩ ኣመስግነካ ኣለኹ ኢሎም ኣብቲ ጸሎቶም ንኣምላኽ የመስግንዎ ነይሮም። እቲ ዘገርም ካልእ ዘመስግንሉ ዝነበሩ ኣብቲ ጸሎቶም፣ ሰበይቲ ጌርካ ስለ ዘይፈጠርካኒ ኣመስግነካ ኣለኹ ይብሉ ነበሩ። ስለዚ ንደቂ ኣንስትዮ እቲ ታሕተዋይ ደረጃ ሂቦም፣ ብኸምኡ ኸዓ ይመላለሱ ከም ዝነበሩ ኢና ንርኢ። ሃዋርያ ጳውሎስ ግን ምንም እኳ ካብቶም ፈሪሳውያን ሓደ እንተኾነ፣ ብክርስቶስ ምስ ተለወጠ ግና ከምቶም ብዘመኑ ዝነበሩ ፈሪሳውያን ኣይነበረን። ኣሰር ኣሰር ጎይትኡ ዝስዕብን ንደቂ ኣንስትዮ ድማ ብኻልኣይ ደረጃ ዘይሰርዕን ንደቂ ኣንስትዮ ዘኽብር ሃዋርያ እዩ ዝነበረ። ነቲ ንደቂ ኣንስትዮ ዝነበሮ ኣኽብሮት ድማ በቲ ቀሪቡ ምምሃሩን ምስ ደቂ ኣንስትዮ ሓቢሩ ምግልጋሉን ንውህበት ጸጋ ደቂ ኣንስትዮ ምቕባሉን ብግብሪ ኣመስኪርዎ እዩ። ኣብቲ ግሪክ ሮማ፣ ግሪኮ ሮም ወይ ግሪክ ሮም ዝበሃል ዘመን፣ ማለት ግሪኻውያንን ሮማውያንን ብሓይልን ብፍልስፍናን ሰልጢኖም ንዓለም ዝገዝእሉ ዝነበሩ ዘመን፣ ኣንስቲ ካብ ሰብኣይ ንታሕትን መገባብሮን ኮይነን ዝረኣያሉ ዝነበራ ዘመን ድማ እዩ ዝነበረ። እቲ ዘመንቲ ግሪኮ ሮም ዝበሃል ኣንስቲ ተታሒተን ዝረኣያሉ እዩ ነይሩ። ሃዋርያ ጳውሎስ ኣብቲ ዘመንቲ ኮይኑስ ካብቲ ዘመን ዝፈጠሮ ዘይኣምላኻዊ ኣካይዳን ኣነባብራን ኩሎም ሃዋርያት ግና ሓራ ዝኾኑ ባሮት ኣምላኽ እዮም ዝነበሩ። እምነት ክርስትና ብሓፈሻ ቅርብ ኢልና እንተ ኣጽናዕናዮ ድማ ነንስቲ ካብ ሰብኣይ ዝተሓታ ገይሩ ዘይርእን ሰብኣይን ሰበይትን ኣብ ቅድሚ ኣምላኽ ማዕረ ከም ዝኾኑን ዝኣምንን ዝምህርን እምነት ኮይኑ ኢና እንረኽቦ። እዚ ሓቂ እዚ ድማ ኣብ ኩሎም ኣመንቲ ክርስትና ጉሁድ ዝኾነ ሓቂ እዩ። ሃዋርያ ጳውሎስ ንደቂ ኣንስትዮ ዘኽብርን ንመንፈሳዊ ኣገልግሎት ደቂ ኣንስትዮ ድማ ዝቕበልን ሃዋርያ ከም ዝነበረ ኣብቲ ዝጸሓፎ መልእኽትታቱ ኣንጸባሪቕዎ ኣሎ። ኣብ ሮሜ ምዕራፍ 16 እንተኸድና ኣብ ጥቕሲ 2፣ ኣብ ጥቕሲ 1ን 2ን ከምዚ ኢሉ ተዛሪቡ ኣሎ። ንፌቨን ሓብትና እታ ኣገልጋሊት ማሕበር ክንክርኤስ ግዳ እማዕቁበኩም ኣለኹ። ንሳ ድማ ንብዙሓትን ንኣይ ንርእሰይን ደጋፊት ነይራ እያ እሞ፣ ንቕዱሳን ከም ዝግባእ ጌርኩም ተቐበልዋ፣ ብትደልየኩም ዘበለ ተግባር እውን ደግፍዋ ኢሉ ነቶም ቅዱሳን ኣብ ሮሜ ዝነበሩ ክምሕጸኖም ከሎ ንርኢ። እዛ ፌቨን ትበሃል ሓብቲ እንታይ ኢልዋ ኣሎ? ኣገልጋሊት እያ ነይራ። ምስቶም ቅዱሳን እተቖጽረት ሰበይቲ እያ ነይራ። ንዓይን ንኻልኦትን ከኣ ደጋፊት እያ ነይራ። ስለዚ ብኸመይ ዓይነት ኣገልግሎት ተገልግል ከም ዝነበረት ይነግረና ኣሎ። ከመይ ከም ዘኽብራ ሃዋርያ ጳውሎስ ከኣ ይነግረና ኣሎ። እቲ ደጋፊት ኢልዎ ዘሎ ዲያቆንያ ዝብል ቃል እዩ። ናይ ዲያቆን ኣገልግሎት እያ ትገብር ነይራ። እቲ ናይ ዲያቆን ኣገልግሎት እንታይ ከም ዝኾነ፣ ምድጋፍ፣ ምሕጋዝ፣ ኣብ ጎኒ ምቋም ዘመልክት እዩ። ስለዚ እቲ ኣገልግሎት ኣብ ጎኒ ጳውሎስ ትቐውም፣ ትድግፎ ዓይነት ሰበይቲ ከም ዝነበረት እዩ እቲ ቃል ኣምላኽ ዝነግረና። ምስቶም ቅዱሳን ከም ተቖጸረት ከኣ ይነግር። ከም ንቅዱሳን እትቕበልዎ ጌርኩም ተቐበልዋ፣ ኣኽብርዋ። ብትደልየኩም ዘበለ ተረኸቡላ፣ እትደልዮ ዘበለ ኸኣ ኣማልኡላ ኢሉ ንፌቨን ክቕበልዋ ነቶም ኣብ ሮማ ዝነበሩ፣ ኣብ ሮሜ ዝነበሩ ቅዱሳን ይምሕጸኖም። ስለዚ ጳውሎስ ንደቂ ኣንስትዮ ዘኽብር እምበር ንደቂ ኣንስትዮ ኣትሒቱ ዝርኢ ኣንጻር ደቂ ኣንስትዮ ኣይኮነን። ክርስትና ብሓፈሻ እውን ከምኡ ኣይኮነን። ኣብቲ ፊልጲ እውን፣ ኣብ ፊልጲ ዝጸሓፎ መልእኽቱ ኣብ 4ይ ምዕራፍ ካብ ጥቕሲ 2 ጀሚርና እንተርኢናዮ ስጋዕ ጥቕሲ 3፣ ሓሳበን ብጎይታ ሓንቲ ክትከውን፣ ንኤዋድያ እምዕድ፣ ንሰንጥቄ እውን እምዕድ ኣለኹ። እወ፣ ኣንታ እሙን ሲሲጎስ፣ ንኣኻ እውን ክትድግፈን እልምነካ ኣለኹ። ንሳተን ምስ ቅሌሜንጦስን ምስቶም ስሞም ኣብ መጽሓፍ ህይወት እተጻሕፈ ካልኦት መዓይተይን ምሳይ ብወንጌል ዝጸዓራ እየን ኢሉ ነዘን ክልተ ኣንስቲ ኣብ ፊልጲ ኣብ ግሪኽ ዝነበራ ንኤዋድያን ንሰንጥቄን ዝበሃላ እንታይ ዓይነት ክብረት ከም ዝነበሮ ንሳተን ኣብ መጽሓፍ ህይወት ስመን ተጻሒፉ እዩ ኢሉ። ከም ዝደሓና፣ ናይ ዘለኣለም ህይወት ከም ዝረኸባ፣ ከም ዝኸበራ ነጊሩ። ንሳተን ከኣ ንዓይን ንኻልኦትን መዓይተይ፣ መዓይትና፣ መዓይተይ ማለት ምሳይ ዝስጉም፣ ምሳይ ዝጽዕር፣ ምሳይ ዝዓዪ፣ ኣብ ሓደ ኣርዑት ተቋሪኑ ከም ዝሰርሕ፣ ከም ዝሓርስ ብዕራይ ኣብ ጎነይ ኮይነን ዝጽዕራ መዓይተይ ነይረን እየን። ንሳተን ብወንጌል ዝጸዓራ እየን። ንወንጌል ክርስቶስ ርእሰን ሂበን ከምቲ ጳውሎስ ዝገበሮ ምስኡ ኣብ ጎኑ ተሰሊፈን ዘገልገላ ከም ዝነበራ ኣብዚ መስኪሩለን ኣሎ። ኣብ ሮሜ ምዕራፍ 16 ካብ ጥቕሲ 3 ጀሚርና እንተርኢናዮ እውን ስጋዕ ጥቕሲ 5 ነቶም ብክርስቶስ የሱስ መዓይተይ ጵርስቅላን ኣኪላስን ሰብኣይን ሰበይትን እዮም። ጵርስቅላ መዓይቱ ከም ዝነበረት ኣብዚ ጠቒሱ ኣሎ። ኣኪላስ ሰብኣያ ድማ በቲ ኣጸሓሕፋ ናይ ግሪኽ እቲ ቅድም ዝስራዕ እቲ ዝዓበየ ከም ዝኾነ ገይሮም እዮም ዝርእይዎ። ስለዚ ሰብኣይ ቅድም ድሓር ሰበይቲ እዩ ክጸሓፍ ዝግብኦ። ኣብዚ ክንሪኦ ከለና ግን ጵርስቅላን ኣኪላስን ሰበይቲ ቅድም ድሓር ሰብኣይ። በቲ ዘረባ እቶም ምሁራን ናይ መጽሓፍ ቅዱስ ዝዛረብዎ እታ ሰበይቲ ኣዝያ ኣዝያ ነቲ መንፈሳዊ ነገር ርእሳ ዝሃበት ካብ ሰብኣያ ንላዕሊ እተወፈየት ኣገልጋሊት ከም ዝነበረት እዮም ዝነግሩ። ኣዝያ እተወፈየት። እዞም ጵርስቅላን ኣኪላስን ንኣጵሎስ እቲ ሊቅ ናይ ጽሑፍ ናብ ክርስቶስ ክመጽእ ዝመሃርዎን ዝመርሕዎን ሰባት እዮም። ስለዚ ንጵርስቅላ ነታ መዓይተይ ኢሉ ብዛዕባኦም ክዛረብ ከሎ፣ ብዛዕባ ኣብኡ ወሲኹ ክዛረብ ከሎ፣ ብዛዕባ ክልቲኦም ሰብኣይን ሰበይትን ንሳቶም ኣብ ክንዲ ህይወተይ ክሳዶም ዘሕልፉ ርእሶም ንናይ ኣገልግሎት ወንጌል ዝሃቡ እዮም። ነቲ ጳውሎስ ዝሰብኮ ዘሎ ኣሚንዎ ዘገልግሎ ዘሎ ጎይታ ከም ናቶም ገይሮም ወሲዶም ንጳውሎስ ዝትንክፍ ንዓና እዩ ዝትንክፍ ዝብሉ ዝነበሩ እዮም። ምእንቲ ጳውሎስ ህይወቶም ክህቡ ድልዋት ዝነበሩ ሰባት እዮም። ንሳቶም ኣብ ክንዲ ህይወተይ ክሳዶም ዘሕልፉ ብዘለዋ ማሕበራት ኣህዛብ ከኣ ዘመስግንኦም እምበር ኣነ ጥራይ ዘይኮንኩ ዘመስግኖም ዘለኹ። ኩሉ ዝምስክረሎም ብህይወቶም። ኣብ ሮማ ቤተ ክርስቲያን ዝነበረት ኣብኣ ይዓዩ ነይሮም። ካብኣ ወፂኦም ተሰጒጎም ንሚድል ኢስት ክመፁ ከለዉ ኣብ ዝኣተውዎ ዘበሉ ወንጌል ኣምላኽ ዝሰብኩ ዝነበሩ ሰባት እዮም። ቤት ነይርዎም። ኣብ ቤቶም ከዓኒ ማሕበር ኣምላኽ ነይራ እያ። እንድሕር ቅፅል ኣቢልና ኣንቢብናዮም ነታ ኣብ ቤቶም ዘላ ማሕበር ከኣ ሰላም በሉ ኢሉ ቤቶም ንኣምላኽ ዝኸፈቱ ብኩሉ እንትንኦም ዝተዋህቡ ሰብኣይን ሰበይትን እዮም ነይሮም፣ ጵርስቅላን ኣኪላስን። ስለዚ ጵርስቅላ ካብ ኣኪላስ ከም ተታሕተት ገይሩ ኣይረኣያን፣ ማዕረ ገይሩ ሃዋርያ ጳውሎስ ክሪኣ ከሎ ንርኢ። ኣንስቲ ዝኽብር ሰብኣይ እዩ ነይሩ ሃዋርያ ጳውሎስ። ካልኦት ኣንስቲ እውን ዝጠቐሰን ኣብ ምዕራፍ 16 ጥቕሲ 6 ነታ ንኣኻትኩም ብዙሕ ዝፀዓረት ማርያም ሰላም በሉ። እቲ ፃዕረን ይቆፅሮ ነይሩ፣ እቲ ተወፋይነተን ይቆፅሮ ነይሩ፣ እቲ ንኣምላኽ ዝጎይኦ ዘበለ ይሪኦን ይቆፅሮን ነይሩ ሃዋርያ ጳውሎስ። እቲ ኣምላኽ ዝሃበን ጸጋ ይፈልጦ ነይሩ፣ ጸገን ይፈልጥ። ኣብ ጥቕሲ 12 ኸዓ ነተን ብጎይታ ዝፅዕራ ዘለዋ ጥሬፌናን ጥሬፎሳን ሰላም በሉ። እዚአን ከዓ ብጎይታ ዝፅዕራ ክልተ ኣንስቲ ከዓ ጠቒሱ ኣሎ። ብዙሓት እዩ። ካልእ ከዓ ነታ ብጎይታ ብዙሕ ዝፀዓረት ኣርሲስ ፍቕርቲ ሰላም በሉ ኢሉ ብዙሓት ደቂ ኣንስትዮ ኣብቲ ጽሑፋቱ ብኣኽብሮት ጸዊዕወንን እቲ ዝገብሮ ዘበለ ኩሉ ሪኮግናይዝ ገይርዎ፣ ፈሊጥዎ። ንኻልኦት ድማ ከኽብርወንን እቲ ዝግባእ ክገብሩለንን ክምዕድ ከሎ ንርኢ። ስለዚ ጳውሎስ ከምኡ እውን መገላግልቱ ካብቲ ዘመን እቲ ዝነበረ መንፈስ ኣድልዎ ደቂ ኣንስትዮ ሓራ ዝኾኑን ወንጌል ንኹሉ ንኣይሁዳዊ ኮነ ንጽርኣዊ ኮነ ንተባዕታይ ኮነ ነንስታይ ኮነ ንባርያ ኮነ ንጎይታ ኮነ ንኹሉ ብዘይ ኣድልዎ እዮም ወንጌል ዝሰብክሉ ዝነበሩ። እቲ ንመጀመርያ ግዜ ኣብ ሃገር ኤውሮጳ ኣብ ከተማ ፊልጲ ምስ ኣተው ድማ ዝገበርዎን ዘርኣይዎን ንሱ እዩ። እተን ኣብ ወጻኢ ከተማ ፊልጲ ኣብቲ ጸሎት ዝግበረሉ ዝነበረ ሩባ ዝነበራ እኩባት ኣንስቲ፣ ኣንስቲ ብምዃነን ሕቶ ከይፈጠረሎም ወንጌል መንግስቲ ኣምላኽ ቀሪቦም ነገርወን። ኣብ ማእከል እተን እኩባት ኣንስቲ ኸዓ ሊድያ እትበሃል ሰበይቲ ነበረት። ቅዱስ ሉቃስ ብዛዕባ እዛ ሊድያ እትበሃል ሰበይቲ ኣብ ጥቕሲ 14 ከምዚ ክብል ኣላልዩና ኣሎ። ጥቕሲ 14፣ ሊድያ እትበሃል ንኣምላኽ እትፈርህ ሰበይቲ፣ በዓልቲ ከተማ ትያትራ፣ ሸያጢት ቀይሕ ሃሪ ከም ዝነበረት ይነግርና። ሸያጢት ቀይሕ ሃሪ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከኣ እግዚኣብሔር ልባ ኸፈተላ ይብል። ኣብዚ ጥቕሲ እዚ ቅዱስ ሉቃስ ሊድያ መን ከም ዝኾነት፣ እንታይ ትገብር ከም ዝነበረት ብዝርዝር ነጊሩና ኣሎ። ንሳ መበቆላ ዓዳ ኣበይ ከም ዝኾነ ኩሉ ነገር ብሓጺር ቃላት ገይሩ ኣብዚ ምዛ ሊድያ ትበሃል ኣፋሊጡና ኣሎ። እቲ ሰዓትና ከይረኣኽዎ ከይዱ ኣሎ። ስለዚ በቲ ሰዓት ተገዲብና ኣብዚኣ ደው ከነብል ኢና። ንኣምላኽ ኣመስጊንና ክንከይድ ኢና። ኣብታ ትመጽእ ግዜ ካብዛ ጥቕሲ 14 ጀሚርና ንደሓር ዘሎ ቀስ ኢልና ክንሪኦ ኢና። እግዚኣብሔር ይባረኽኩም። ሓጺር ጸሎት ክንጽሊ ኢና። ጎይታ፣ ብቓልካ ጌርካ ድማ ሎም ምሸት ስለ ዝመሃርካና ክብሪ ንበካ ኣሎና። ኦ መንፈስ ቅዱስ፣ ነቲ ዝተዘርአ ቃል ኣብ ልቢ ሰማዕቲ እግዚኣብሔር ኣትዩ፣ እንሆ ሱር ሰዲዱ ፍረ ክፈሪ፣ 60፣ 100፣ 30 ክፈሪ ብስም ኢየሱስ ክርስቶስ እጽሊ ኣለኹ። ኣብ ልቢ ነፍሲ ወከፍ ሰማዕቲ ቃልካ ይወቀጥ፣ ፍቓድካ ይኹን። ኦ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ምሸትና ባርኽ። ክንከይድ ከለና ኣብ መገዲ ካብ ክፉእ ሓልወና፣ ብሰላም ንቤትና ምለሰና። ንነፍሲ ወከፍ ኣብ ቤቱ ኮፍ ኢሉ ዝሰምዓካ ዘሎ ኸዓ ሓለዋኻን ጽላልካን ኣብ ልዕሊኦም ይኹን፣ በረኸትካ ኣብ ልዕሊኦም ይኹን። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን፣ ብሽም እቲ ትፈትዎ ወድኻ የሱስ ክርስቶስ። ኣሜን። እግዚኣብሔር ይባረኽኩም፣ ጸጉ የብዝሓልኩም፣ ሰላሙ ድማ ይሃብኩም፣ ብሩኽ ቅነ ይግበረልኩም። ኣምላኽ ምሳኹም።